اوكي ثانك يو سمو خون تسفا قبل حفتنا بارونتو عن توي هنا استوسعت اتوالا كمبيوتر كذي تقاعد بارونتو تسنه يلا خلو بارونتو تسنه سمعنا تلاقي كاب عن توي مايك تو دقكي تو تصاكي نرا كمبيوتر اوكي بارونتو تسنه نحر حقيلا لا ما يبلا الله تونكا ما يبلا سمع الله خدا يا جماعه انا سمع الله تربشكم يا هذا مايك ما انت له اوكي سمع له ما يبلا ده انا بيا بيلكا اوكي ثانك يو ما يبلا سمع الله خلو الله سمع لها قول ثانك يو حاونا قريم تقاضلاي تخلور هاد سمكال مجمريا نزي سفيح حيال ويكا باورفول زخون ملأخت ذهب كان كمسجنا كافتو بمسعب كل تاقداس أجندا كواتنا خيف كان ديخا كمتي ناي بعل تقاضلاي توصلهم زقلس كايو يتحكينا إثراوي سنة مقبار مالت خمس بالكان نحنا تزي قلص النت أبدمنا سلزاتوي نحنا أبتمر كسا محدرا كخبرنا يمو سلزي أمريكا يساتفني يلو الكان بطعمي زقرني معرخ لي تحك النت أبي إرتراو خمزلو بطعمي نحبن بتذهب كان تاريخ جي إرتراوين كم زحجي سمعنا يا حونا موتزي هاجر باتي زخوني والكملاس الأخي قلسب بريزيدنت يلو خصوة سمعنا ودخل سول خبان هنا ريتو كوبون هيرومسي أبالات نايدر زنبور لوما حجيت خم جاندا خوينم كم زمقوارومسي ناي بحق إرتران مقبات ديوس ولاون نتزلو ناي هودك سراس تنايك نايدر قاون تايز بحالا محدارهم نخبلو خلت شتو حزم دو يخودو خوين مسلكا يغني اللي تحاوي thank you هاي ما بلا أبتي زوالكاو تبو مسكناكا أبزي ناي بعال نايدر قاعد إلى تلو زلخا أتي هاي لمريم تسالين بحالتي أبزي بابا هاي المنقص رحيو أوكي منقصتو أب إثيوبيا عند حرقاتيو أب إثيوبيا خاطو ندلي ولو مالت منزي تدمرو عرقبتات جلز بحال سبكتات أب إثيوبيا مهنياتون عاطم بوتان مهاب تقبر زلو منقسقاسات تالو منقصتو أب إثيوبيا عند حرقاتيو حتى هم زمت حزب إثيوبياون استبدله إثيوبيا هم زلو أب قمت سب كأتوخ إلالو مهنياتو أبتي كأي شبر بحالو لزنبرة كتي كسب 50,000 سكون إثيوبيا وين أبغى دناتات أديس أبا تستطيعهم قتل زنبرة دما وقعت يتكفيليو رئيس وزراء نيرو إذن جرزي الله بعد هاي الفيدا بعالو جرما أبي تقبيرهم ما استقتلهم بخما يتقتلهم إذا بكوس كحجون نايز زلوا حتتات الله سلازي منقصتون دحري نبي إثيوبيا خاطر خوين بزح حتتات كل عالكم دخونن أبي إثيوبيا دما زي بحال كونتات كفتركم دخونن ردي كم تازر كاجن زم تمالز تسعروا لو متأخاخيبهم نزناي أبي سلطان أبوت ناي أبي سلطان نعو تتقيمهم بوتا حزو إنكاس أصله زح حد حكيم إنكاس أصل كله مهنيات كلهم ولا زن أبي ندبل أزن كاس أساسولا بعالتي برهان نقابلهم بعال قلمنتا نأبيكو نأبي دقيفهم زي كونسي نأبي تتقيمهم أب سلطان كموتو نتي إيوادا كداخم يمزق على السوزلو إذا كوي حجتي ويانون أبدو كوي نقحي زلو انتاي قبرو خمزلو نقحي حسي نعاتهم كمكتي لحجي ويانا زي مكت زلو أبدي حجي ناي ويانا مختا دما بعال دو مزبوش دقف اللو مهنياتو تياتهم دما كم هزب متن استفلتنا وشت عزران شعاتنا عمتنا يمزلو بعال أنيا كوكو قال كفلتاتنا إثيوبيا بعال أنيا كلملتات بهالكو دارقا تروحهم تراي زخودو قربت
تسمي أسجيم قربة تخدينهم زخدوا زنور سوات كأنه حجي كم سب مرتي ندا تمهروا أبكال اكستاد من عبالتات وتحمد الله سلازي زاربوا كلهم سلازي تكونتات لك كم زول زي أتومون تتوم حلمهم نتي بلشو تاريخهم على الحزب إثيوبيا زقبروه بتي بقلبات التاريخ كقبروه سلاز دولي نعابي دما أبسلطان كله بزي أبي سبكو سبكتات نعمو تتقيمهم نساتهم تاريخهم بخالق بتحدى قلبات وخطفوا سلاز دولي نساتهم نحدنا إثيوبيا بجاز خون إثيوبيا صبوا زقبرو جيرم قالوا سزلو في سعادة استاكو كزارب كله أبي حنتي كلامته كزارب كله في سعادة البعض مكتل لا منقص نور مالت مكتل بريسيدنت في سعادة استا زقبرو أسرات تي سين منقشة أجي سلست يوم أب سلست سرعات زنوبور نجمن كزارب كله كو في سعادة استا كزارب كله إثيوبيا درجة كوبز في سبوع غيرين إثيوبيا مريتنا حراسي ومن لسوي زي ناي هبرت زمچا ناي تمهيمنت فادو ني إثيوبيا بزح أبركو تخم زقبره كجلس كفتن كله انتايم كوبل ذا اليوم استبقوا ذا لهم ناي درجسي كالي إتي درجس كنا كم زنا برا يجرو خجل صوت فتن حجي انت عملتي الدر رخيوام سلزلو ساتومون نزل كنا تحت مزميزهم تاريخهم بقلباتو قالوا سينه أتي زلو عقني مستم كالوت بارتات تواديرهم أبتن كالوت بارتات أتيهم كن كاسقسو فتنيمه سلازي أتي أبي زبحال أتي أبي زبحال ني هو ده كدخمولو ممزتو قوم زلو أبتا هو ده حنفشو شاتي ممه هو ده بتنتن أتي واي مش طالع لحتي هو ده هذا الحجي حنت لحتي هو ده تقيمهم بما أبتزقبر مرج أطرح نقو كعواتو زقالسو زلو ويمه سلازي ساتهم بما ترى لهم سلطان نخحزو يقايو له ني أبد ما كمسارح تقوم له أبز خاز بالكا أنا ون شيء زلهم جن نعاتهم سلازم الكتم من إثيوبيا يعني من الكتم إلى كي تزاروا كل زحل زلهم بر تزقبروا زلوا ود الدرات نأبي مسارح تقوم زلوا إثيوبيا مسارح تقيمه أبسط نخمط زقبروا زلوا قرقصي اللي قرقصي أنا تلقى مولا فيسبوك زارت إنها إثيوبيا ده حدا عمتها بتزقبر مرجع نبساتكم راح تغيره شعور رأينا سلازي ملسلك خون تسفى قبر أبتس خاز بالك أنا ون شيء زكاتات الزلق مخنياتو زم ناي هو ده قد دخيمهم وهو ده بتنتن عتيوا نساتهم تاريخهم بخالق بتحدى قلبات وخصحفوا تحمق تاريخهم بحادث صبوع تاريخ كيرب جاقانو نا إثيوبيا خوينهم كقرب يوم كتعروا مالتي سلازي نا إثيوبيا كو بزح كنزارب مخالنا جن ني إثيوبيا ويان سلازي ملكت نعنا أي ملكتنا ني أبتن عنا يشتلونا يزبهل سلازي لهم بر بزح زتنتنا إثيوبيا خونتات الله قلنا عنا أوراء نا إثيوبيا خنكاتات الكنول اللي قداينا خنرسع سلازي بلنا أبنا هنا تكتن عنا تسلونا أو أبنا خنزارب سلازي لهم ملسلك خوم تصفى قبري عنا له ثانك يو كامبوني الله هذا كامبوني هو الله هو اسمع الله سمع الله ثانك يو أنا حتى يصير أبي أنا راس كلت دحرك سالسية ترفض متخلون ده بمجمرة قصون نقول هالمسحة قديم تجاهلاي نزح حاجة زي برهان زرع أخا تجاهلاي مثلنا كفتو ما بحكي أبتي مثل هذا لها فتو تاي حتى البليسي بمجمرة أنا أبناء تقاومتي خونتات زارب يركان لها هونكا حجين تايم بولكو أرسي إذا حجز الله حضرة السر إذا حجز الله من أسي انتاي كتصبع مخالي إذا حجز الله خونتاتنا أسرع أتمنى كلام أتمنى مكورات أتمنى جيغانو أتمنى زحجر زي برهان زرعي
እቶም ኩሎም ዘይሕለላ ተጋደልቲ ክመርሕዎ ኣብዚ ሕጂ ፅንኩር እዋን እዚ ሕጂ ዘሎ እዚ ሕጂ እቲ ኩሉ ነገር ጾር ብጾር ኣብ ኣባኻን ናብ ከመኻን ዝተመርኩ ስለ ዝኾነ ሕጂ ኣብ ሕተይ ክመፅእ ኩሉ ሰብ ኣለዎ ጥራሕ ለጎለስ ግብሪ ኣብ ግብሪ ناس روح بحنت أخوكم تروحوا ذكاءكم تأخذكم بزري قدم حطي اسمع له تصفى جبر أتغايل لما الأسيات بزح ما الأختي تحالف له أو حدا أوان أنت دعني أنا حاجة مثلا دعني زمان أسي قصون أبسدة سلزلها أوش ترى زقبر دلو من أسي من قصاص نستي أبدأ زقبر دلو ناي من أسي من قصاص أتحزا زلكا أيتمثل مهناتو نتزلو أبايتا أمر زلكا يتسمعن مهنات أنت معي يدول يذكر سب قالي أبيتا زقبر زلو لا أمنا دارجا pamphlet معلتا دعوات انتاي تاكل كهاي باخاي عن ناس متيرو خيم بوكي بزول انت حتى قال لي سن حسب ايديولوجي مزن ايتوبيا تزارو صنح خاصي بالدرجة سلفت أنا لي أبتنات كناي رئة عالم أنتاسي أريا لها خلنا كذا لكم أنا لي thank you أوكي هراي أبتا قدامتي نابانا زتكورتي أتا حتى سلمتاي بحوار كونكم بتوم قدمت قالوا زنوركم طرنافي غيركم كتمرحوا زي تقولوا وزت تبلا تي قالتي بزح لخلخ تحالفون دي بزح لخلخ حليفو دما تي مجمريا طلمت زغاطمو تتغادلاي دي تتغادلاي دما طلمت طراي زي كونس اوشطون تاكم زنبره كفلت كيدي معناتو اوشتي كال استودبه كم زنبره مش فلطه زغل عمتات زكايدو زنبره قنع قالسي اوشتو كال مندعت ወይ ካልእ ሕማም ካልእ ፀረ ሃገራዊ ውዳቤ ከም ዝነበረ ክፈልጥ ክኢሉ ኦኬ ኣብ ልዕሊኡ ድማ ድሕር ናጽነት ብዙሕ ኣብ ልዕሊኡ ጉድኣታት ክወርድ ጀሚሩ ኣብ ቅድሚ እቲ ህዝቢ ድማ ሓደ ስጉምቲ ክወስድ ኣይደለየን እቲ ህዝቢ ዓጊቡን ርዒሙን ስለ ዝነበረ ምስ ስርዓት ስለዚ እቲ ተጋዳላይ ካብ 91 ጀሚሩ ናብ ስደት ገጹ እናምርሐ ኣብ ውልቃዊ ዋኒኑን ኣብ ውልቃዊ ስሑን ከተኩር ክኢሉ ማለት እዩ እዚ ቁኑዕ ማለት ኣይኮነን ነቲ ዝነበረ ፈዊሱ ተጠርኒፉ ክቃለስ ምተገበኦ ግን ግዜ እንዳነውሐ ምስ ከደ ድማ ናብራ ምስ ከተጣጣፍ ጀመረት ናብ ተቃልሱን ተጠርኒፋ ክትመርሕ ዘይኮነስ ናብ ተቃልሱን ኣይተሳተፍን ኣላ ገለ ኻድ ጌና ወላ ኣብ ስደት ወፅኦም ኮን ምስ ስርዓት ብዙሓት ተጋደልቲ ኣለዉ እዚቲ ንሪኦ ሓቂ ከምኡ ስለ ዝኾነ ድማ ብሓንሳእ ክንጥርነፍ ኣይከኣልናን ሕጂ ሓንቲ ክንነግራ ክንፈልጣ ዘለና ንሕና ክንጥርነፍ ኣይንኽእል ኢና
حدا أقدمنا عن تويت تزرنا إزي مستيراونة السرارحة حساي سلزخونة بمستيراونة دماغ بزح تقودينا سلزخونا بتمستيرا كابتا مستيرا وتسلفي جميركا مستيرا كايدا حساي سلزخونة بزح قدعاتن بزح سمبراتن سلزلوه نحنا اتي زلنا تمكرو خنس كنكافل نخدينا كاب تمكروناون امريح بوتا خنصات نخدينا قليل ايكونن ግን ኣብ ሓደ ክንጥርነፍ ናይ ግድን ኣይኮነን ኣብዚ ግዜ እዚ ግቡእና ፈፂምና ግቡእና ኣብ መደምደምታ እውን ስለ ዘይብፅሕና ክንቃለስ ክንቅፅል እዩ ዝግባአና ሕጂቶም ኣብ ቀፃሊ ቃልሲ ዘይርከቡ ኣብ ቀፃልሲ ከኣትዉ ከም ዘለዎም ግቡኦም ኮነ እቲ ዝተቃለስዎ ቃልሲ ድማ ኣመዛዘሚ ስለ ዘይበፅሐ ግቡኦም ከም ዝኾነ በዚ ኣጋጣሚ እዚ ፃውዒት ክሕልፍ ደሊ እንተዘይኑ ሎሚ كلها تحواويسكا بحبار كوينكا قال ستكايدلو مدرخي سلازي ابزي مدرخ زدما كلنا نحنا اجام كلنا له ازي من سيات ابت مريح بوتا خطو الله كل بتم عبيتا كله يبتا يكون كل تو اتي زبز حنت هاجر ويت دايناميكا من هاجر مسي ولدي كساب 4% نايتي حبرتسب ما يشفن اذا حيل زي كبار تبعتين دق انستيون اذا حيل زي كبار برك خلالو نسخ اينتي تاريخ تدفع تاريخ سر حزبي تاريخ سر حزب ندير خوينو تسرح تاريخ او اينا كنصقم زلنا እዚኣቶም ግን ان الدرجه خيوت تاتاتو تي لك مسمورهم كحازو ناب ام حمساتات قصم خدلو እዚ ድማ ክሳራን ሃገር እዩ ክሳራን ሃገር ስለ ዝኾነ ኩልና ብሓባር ኮይና ክንቃለሰሉ ዝግባአና ክስተያት እዩ ተዘይ ኮይኑ ኣብ ዝካየድ ቃልሲ ንኹልና መንእሰይ ዓቢ ደቂ ተባዕትዮ ደቂ ኣንስትዮ እስላማይ ክርስቲያናይ ኩሉ ጠራኒፍና ብሓባር ክንጓዓዝ ክንክእል ኣለና መን ንመርሕ ንዝብል ክስተያትካ ብቕዓት ዘለዎ ብሕጊ ዝምእዘዝ سرعات تختيل مخابتهم زملكتهم أكلات استمرت أي مرح بزي ممرح أبو خون خل نشتك خون خل معناته أب عالم ناسي وزحات عبيتين فقط مرحت ترى أمامي وزحات نفعت مرحت ترى أمامي نقول تزاني أك تم كاتو يأمن مالتي سلزي أمن إسي كتسقط كله أتي عقر عقمي نحنت هاجر من سيسل زخوني عقر عقمي كساب 4% زخون نسي تعاقمي نسو دما نتي زقبو بوتا كحس كخيل له نا قدنا يكوننا طالع له يتشافكم طالع له يتشاف حنتيا امون جوجل ناي مريح بوتا نهري بانستيشن ب حدا حقاو زخونه كايدا حقاو زخونه اوره حد زخونه ناي سرح كايدا نالو أبزي يتم مهوراتن بزح عقم زلهم من سياتن أو نقاطهم زرحوا للسر سلازي أتي كل جزء مرح خبار كلش أتي كل شو أبلع على زوج نوع تراين تم فنسو عبي كابتم عبيت تقالس نور خون خلي أوكي نتي حقاو أكايد هذا يعتم زمرحوا سلازي من أسي كله أو بخمس تتردد كا شبه مثلني أبتي زلكا نزي زلو ناي منسيات كنتات تردأ كا مثلن أب مشت إرترا زلو مكسعسن أب زك زلو مكسعسن وزت الكامة هو من البعض تردأ كون خدير أب زي فلطات يخزار راي دلني من البعض تردأ كون خدير بالعباز زي بامبليتات الدربة تقاومات جبر قلمتات نزل كل فلطة يجبريو ولا بعد عد غيحون بذاو تخفرس كله تقاومه تغيرس من اسيات تقتيلهم يمه ግን ساعتي رخبون زلو تقاومات يري ግን زخده ادمع زخده منقسقاس يلن بفلاي اذا اب دغ زلو مستي اوشت زلو طلو بلن خوينكا ازيا قرب تسكفنيا ግን ስለዚህ ይፈልጣ አፈ መሊያ አይዛረብኝ معناته تقداينا إرترا أبكرة واسلة زلوا زيت مرت زيت ما
ክቃላጠፍ ምኽኣለ ሕጂውን ንብል ዘለና ኣብ ኤርትራ ለውጢ ከም ዘሎ አንተው እንግሊዘ ኩሉ ሰብ ይዓውል ዝዛረብ ዘሎ እዚ ፓምፍሌታት ዝበልካዮ በዓል ማይነፍ ሕጂው ኣብ ካልእ ቦታታት ወላታ 19 ዙርያ ዳ ወላ ብምልታት ተኣሲራ ዘይኮነት ከዳ ኣብ ዓዲ ሓለይን ኣይንሕልን ኢላ ኣሎ ምንቅስቃሳት እዚ ምንቅስቃሳት ክወሃሃድ ክኽእል ኣለዎ እዚ ኣብ ደገ ዘለዎ ድማ ዓቕሚ ኣለዎ እቲ ዓቕሚ ኣወሃሂዱ ምስቲ ኣብ ውሽጢ ዘሎ ምንቅስቃስ ክኽእል ኣለዎ ሕጂ ትምንቅስቃስ ኣሎ እንድሕር ክንብል ኮይና እዚ ኣብ ደገ ዘሎ ኸማን ኮንትሪቢዩት ክገብር ኣለዎ ጥራይ ርክባት ዘይኮነ ነቶም ኣብ ውሽጢ ዘሎ ፋይናንሻዊ ዓቕሚ ክሕግዞም ክኽእል ኣለዎ ፋይናንሻዊ ዓቕሚ ክሕግዞም ኮይኑ ንሳቶም ከስፋሕፍሑን ክብርትዑን ከም ዝኽእሉ ግድእ እዩ ስለዚ በታ ዘላቶም ዓቕሚ ዝንቀሳቐሱ ግን ኣዝዩ ምስጢራዊ ዝኾነ ቃልሲ ዘካይዱ ከም ዘለዉ ርድእ እዩ ኣብቶም መንእሰያት ጥራይ ዘይኮነስ ወላ ኣብቶም ዓበይቲ እውን ፍኒሕኒሕ ኣሎ ግን ኣብ ኣድማዕ ደረጃስ ኣይተሰጋገረን ንምባል እዩ ከም ዝበልካያ ግን ኣብ ዘይፈልጦ ኣትየ ክዛረብ ኣይደልን እየ ምናልባት ኣይፈለጥካያን ዝፈለጥካያ ኣይትመስለንን ገለ መልታት ኢልካን እሞ ሓቅኻ ክትከውን ትኽእል ኢኻ ዘይፈለጥኮ ነገር ኣይፈለጥኮን ማለት እዩ ንስኻ ትፈልጦ ካባይ ንላዕሊ ክህልወካ ክእል እዩ ድሕሪ ትፈልጦ ነገር ኣለካ ምስጢር እውን ክትገብሮ ስለ ትኽእል ሓዞ ስለዚ ኣብዚ ኣነ ብዙሕ ተቃውሞ ኣይገብረልካን እየ ብዛዕባ እቲ ናይ ኣብ መንእሰያት ዝብሎ ዘለኹ ግን እቲ ዝበዝሐ ክፋል ናይ ሓደ ሕብረተሰብ ሓደ ብሓፂሩ እቲ ከርሲ ሕብረተሰብ መንእሰይ እዩ እዚ መንእሰይ ድማ ናይ ግድን ኣይኮነን ሓደ መንእሰይ ኣብታ ዝለዓለ ቁንጮ ክወፅእ እቲ ካልእ ኩሉ ፅፍሕታት ግን ኣብቲ ካልእ ኩሉ ፅፍሕታት ደቂ ኣንስትዮን ከም ደቂ ተባዕትዮን ዓብይ ቦታ ክሕዙ ይኽእሉ እዮም ብፍላይ እዞም ኣብ 4ታት 50ታት ዘለዉ ዕድመ ብዙሕ ናይ ህይወት ተመክሮ ዝፀገቡ ስለ ዝኾኑ ትምህርቲ ፀጊቦም ስራሕ እውን ኣብ ስራሕ ዓለማት ኣብ ብዙሕ ዝፀገቡ ስለ ዝኾኑ እቲ ናይ መሪሕ ተራታት ክፃወትዎ ይኽእሉ ከም ዝኾኑ ይኣምን ንዕኡ ኸ ሕጂ ኣፀቢቐ ዘስምረሉ ዘለኹ እምበር ኣብ መምራሕ እንድሕር መፂኻ ሓደ ሰብ እቲ ናይ መወደታ ላዕለዋይ ክስታይ ዝመፅእ ንሱ ግን ብሕጊ ንኽቅየድ እንድሕር ኮይኑ እቶም ኣብ ዝርእዩ ዘለዉ ዓቕሚ ዘለዎም ክኾኑ ኣለዎ ነዚ ከዓ ኢና ሕጂ እቲ ሓይሊ መንእሰይ ክብርታዕ ኣለዎ ንብል ዘለና ኣብቲ ናይ ስነ ሓሳብ ኣይዲዮሎጂ ኣበይ ኣለኻ ገለ ዝብላ እዚኣ ብዙሕ ኣይነፀረትለይ ኣነ ምስ ናይ ኢትዮጵያ እናፃፂርካ እንድሕር ትዛረብ ኣለኻ ኣብዚ ተደመሮ ዝበሃል ናይ ኣይዲዮሎጂ ኣተሓሳስባታት የለኹም እንታይ ማለት እየ ሕጂ ፀባን ለሚንን ኣይሕወስን እዩ ተደመሮ ኢልካ ሰብ ክትቀትል እውን ኣፀጋሚ እዩ ዝገሊኡ መርዚ እዩ ስለዚ እቲ ኣይዲዮሎጂ ኢትዮጵያ ዝኽተልዎ ዘሎ ቁኑዕ ኣይኮነን ከምኡ ዝብል እምነት እዩ ዘለኒ ንዕኡ ኣይቅበሎን እየ ሓደ ምክንያቱ ተደመሮ ኢልካ ንኩሉ ስፕሪስ ጌርካ ንኢትዮጵያ እውን ኣይጠቐሙምን ኣብ ዲቕ ዝበለ ህኮት እትይዎም ዘሎ ካልእ ኣብቲ ናይ ኣይዲዮሎጂ እንድሕር መፂኻ ሃይማኖትን መንግስትን እውን ኣንፈልየ እዩ ዝርኦ እዚ ናይ ኢትዮጵያ ሃይማኖታዊ ዝኾነ ስብከታት ፍቅርዶ ዝማርዶ የቕረታዶ ገለመልታት ዝበሃል ሃይማኖት ክብሪ ኣለዎ ሃይማኖት ካብ መንግስቲ ዝተፈለየ እዩ መንግስቲ ከዓ ናቱ ስራሕ ኣለዎ ኦኬ ሕጂ ሃይማኖታዊ መሰላት ክኽበር ኣለዎ ሃይማኖታዊ መሰላት ክኽበር ኣለዎ እዚ እምነተ እዩ ካብ መንግስቲ ግን ካብ ምምሕደራ ናይ ፖለቲካ ግን ክወፅእ ኣለዎ ኣይሰርሕን እዩ ሃይማኖት ስለዚ ከምኡ ስለ ዝኾነ ስርዓት ሕጊ ኣብ ኢትዮጵያ ላሕሊዩ እሱ ስለ ዝኾነ ድማ ኢትዮጵያ ኣብ ካልእ ኩነታት ኣላ ስለዚ ነታ ሕቶኻ ክምልስ ኢለ ጉዳይ ኢትዮጵያ ኣትየ ዘለኹ እምበር ንዓይ ጉዳይ ኢትዮጵያ ኣይምልከተንን እዩ ስለዚ ኣነ ኣብቲ ኣይዲዮሎጂ ትብሎ ዘለኻ ወይ ኣብቲ ስነ ሓሳብ ትብሎ ዘለኻ ናተይ ስነ ሓሳብ እዚ ይመስል ሃይማኖት ካብ ፖለቲካ ክፍለ ኣለዎ ሓደ ካልኣይ ተደመሮ ዝበሃል ዘይንፁር መልእኽቲ ኣይቅበሎን እየ ተደመሮ ኢልካ መርዚ እውን ክስራሕ ከም ትኽእል ክፈልጥ እየ እዚ መስለንቲ ፖለቲካ ኣብ ኢትዮጵያ ዝካየድ ዘሎ ነዚ ከዓ ኣነ ኣይተቐበልኩን ብዛዕባ እቲ ማልቲ ፓርቲ ካልእ ዝበሃል ንኩሉ ይቕበሎ እየ ብዛዕባ ሓቅን ዕርቅን ዘሎ ኣይዲዮሎጂ እንድሕር ትዛረበኒ ኮይንካ ድማ ብዛዕባኡ ክዛረብ ክእል እየ
ኣብ ኣፍሪቃ ኣብነት ዘለዎን ሃገራት ኣለዋ ብዛዕባ ዕርቅን ናይ ደቡብ ኣፍሪቃ ኣሎ እቲ ዝዓበየ ግን ናይ ሩዋንዳ እዩ ሩዋንዳ በዓል ካጋሜ ፈፂሞሞ ዘለው ዕርቂ ብቐሊሉ ዝረአ ኣይኮነን ዓብ ትምህርቲ ንኣፍሪቃ እዩ ስለዚ ብዛዕባ ሓቅን ዕርቅን ኣብ ኤርትራ እውን እንታይ ክኸውን ይኽእል ምስ ኩነታት ናይ ኤርትራ ዝተዛመደ ህዝቢ ኤርትራ ዝተሳተፎ እንታይ ክግበር ይኽእል ረኣናዮ ኣነ ሕጂ ናተይ ርእይቶ ጥራይ ዝዛረብ እምበር ካብ ናይ ህዝቢ ኤርትራ ዝወፀ ኣረኣያ ክስታክገብር ኣይክእልን እየ ምስ ህዝቢ ኤርትራ መኺርካ ዝግበር ነገር እዩ እዚ እቲ ተሓሳስባይ ብዛዕባ እቲ ኣይዲዮሎጂ ዝበልካዮ ኣነ ህዝባዊ ዝኾነ ስርዓት ንክትከል ልዕልነት ንሕጊ ወዘተ ወዘተ ቆዋማዊ ስርዓት ክትከል ቃለስ ኣለኹ ንሱ እቲ ኣይዲዮሎጂ ዝበሃል ነፃ ዘይሻራዊ ዝኾነ ፖለቲካ ካብ ናይ ወፃኢ እስታት ክንክተል ሰፊሕ ሓደ ኣይዲዮሎጂ ኣብ حقائق ዝግለጽ ዝበልካኒ ኢትዮጵያ እናጻጽረ ዝምስልካ ዘሎ ብዙሕ ጽቡቕ ናይ ኢትዮጵያ እውን ኣሎ እቲ ስሩዕ ኣኼባታት ናይ ፓርላማ ድዩ እቲ ንህዝቢ ግልፂ እቲ ናይ ፓርላማ ምስራሕ ክትከትሪኦ ከለኻ ወዘተ ጽቡቕ ምስቲ ክስታይ ዝካየድ ምስቲ ኣነ ዝኣምነሉ ግን ዘይቅበሎ ሕጂ እቲ ሓድሽ ፋሽን መፅኡ ዘሎ ናይ ኢትዮጵያ እቲ ፍልስፍና ናይ ተደመሮ ፍቅር ወዘተ ዝብል ሃይማኖትን ካልእ ተደመሮን ተሓዋዊሱ ስፕሪት ዝኾነ ሓድሽ ፍልስፍና ይመፅእ ዘሎ ነዚ ኣነ ኣይቅበሎን እየ እዚ ክብለካ ደሊ ልዕልነት ሕጊ ድማ ይኣምን ኣነ ልዕልነት ሕጊ ቅድሚ ዝኾነ ነገር ክስራዕ ከም ዘለዎ ስለዚ ኣብ ናይ ኢትዮጵያ ኣትየ ብዙሕ ክዛረብ ኣይደልን እቲ ፍልስፍና እውን ኣየድልየኒ ዝናሕና ኣይዲዮሎጂ እውን ኣየድልየኒ ቀዋማዊ ህዝባዊ ስርዓት ክትከል ኣለዎ ህዝቢ ኤርትራ ባዕሉ ብባዕሉ ክመሓደር ክኽእል ኣለዎ እዚ ዴሞክራሲያዊ ስርዓት ድማ ክትከል ክኽእል ኣለዎ መሰል ናይ ሃይማኖት መሰል ናይ ሓሳብካ ምግላፅ መሰል ናይ ኩሉ ክስታት ኣብ ፍትሒ ድማ እቲ ርትዓዊ ዝኾነ መስርሕ ፍርዲ ክካየድ ይኣምን ስለዚ ኣብሪኤልካ ክኸውን ተስፋ ገብር ብዛዕባ እታ ካልአይቲ ዝበልካያ ግን ምናልባት ኣብ ሓደ ምንቅስቓስ ሃሊኻ እቲ ምንቅስቓስካ ድማ ምስቲ ኣብ ውሽጢ ምትእስሳር እንድሕር ኣለዎ ኣነ ስለ ዘይፈልጦ የለን ኢለ ከዓ ክማጎተካ ስለ ዘይክእል ክዛረበካ ኣይክእልኒ ስለዚ ሕፅረት ኣለካ እንድሕር ኢልካኒ ሕፅረት ክህልወኒ ባህርያዊ እዩ يغني ما يكفري سباب حزاز سباب اوكي حل منسي اسكسمع له خدانه ملكت جور له اسمع له خوني مثل نايتينج اوكي ثانك يو بقدامنا السلام ايانا قصن كمان لها وان رقم محضر مادتات بحير او خان انت قحت دليانه بقدامنا تتي استفيحه سمره قطعني صبق يقنيلنا حطي مبزحت غزي ابزي بحبراو ميديا ببزحي نريو نتودي بزقالس انصار سرعت مالتي زناقس وي زهرم أكلاتنا ببزح نري نودابتات أنا إسكا وي أواسينكا حزباوي مترنافات نبل نتلينا من البعض تي حزبسي بزي زصر لامان رأن كي تودى بربحاتاتو بخمي كرقاق تخل مخنياتو صباح نقو اتهزبي بزفترو لوتي أبكال حبو ودابتات جيرو تصلح حزباوي هاجراوي أتحسس ما زي بالله حيلي أبربحاتات قوي لك الإندي سلذي نايت حزبي ربحاتات بخمي كحل خل بالتي سلذي تي أمريكات الرئيس لنا حاتيت كايو ودابو زي جلس ودابي بالله ينزبلي ببزح تريو بالتي سلذي نزي أنا تصير صفحة بالكا نمنتاي تارجت زجبرة ختي قوم عينت زمس
ንውዳበታት ዘናእስ ወይ ውዳበታት ዘዋስን አተሐሳስባታት ዘረባታት ዝመጽእ ኣብቲ ውዳበታት ሃገራዊ ተሐሳስባት ዝባው ተሐሳስባታት ዘለዎንን ዘይብለድን ከም ዘሎ ኣነ ብመገደ ይዕዘብ እየ ግን ከም ዘለዎ ንውዳበ ኣድላይነት ከም ዘይብሉ ጌርካ ዝግለጽ ንምንታይ እዩ ምክንያቱ ብዘይ ውዳበ ህዝቢ ብኸመይ መገዲ ረብሓታት ከረጋግጽ ይኽእል ና ውስኽ ኣቢልካ ምናልባት ከም ሓያል ገዲም ተቃላሳይን ተጋዳላይን زيادة هجوم أنت بقول ناس مير كترنا ودا أنت يمثل خد قلنا يا أيانا أصل ماري حبراو ميديا بزح منا ولا يحابي يبزح بزي قدس كعبي لهم قال سندر زكايد لهم أرمزنا أوتدما ناتي قداماي طلايام كتمتو لو ازي بزح بكراتات نريو زلنا حقيو سلازي ام ماس ميديا ونحر خوين ماس ميديا عبا حيلهم مخان فليطب بماس ميديا ككلس كله تزي كوينو بزح قبل علوم بزح زرباك كزربي ولا حيال قال سندكايت كخلخه قدي الماس ميديا عخاخو عام بغنا خفلت لك ندير وقعه خوينا كن نسخه حيال ماس ميديا ندير لك كتملسول تخليخه انتو انتي لكم زي نظام درغاويان زبلو زلوسي زم تمالس تسعروا درغاويان زبلو زلو ምናልባት ንዓና ብዙሕ ትርጉም ክህበና ኣይክእልንዩ ምክንያቱ ብዛዕባ ታሪኾም ብዛዕባኦም ኣፍልጦ ስለ ዘሎ ህዝቢ ኤርትራ ታሪኹ ስለ ዝፈልጥ ንህዝቢ ኤርትራ ብዙሕ ኣብ ህዝቢ ኤርትራ ብዙሕ ጽልዋ ኣይኩሉ ህዝቢ ኢትዮጵያ ኣሎ ስለምንታይ ጽልዋ ኣሎ ምክንያቱ ዝዳሕራ ወለዶ ኢትዮጵያ ኣይፈልጥን እዩ ታሪኽ ወዲ 30 ዓመት ኢትዮጵያ ኤርትራ ትግዛእ ከም ዝነበረ ትፈልጥ እዩ ኤርትራ ብወያነ ከም ተተኽበት ገይሩ ዝፈልጥ እዚ ድማ ሳቶም ከዓ ይቃለሱ ከም ዝነበሩ ወያነ ግን ምስ ከዲዑ ንሕደት ሃገሩ ከም ዝፈጸነ ክሕደት ኣብ ልዕሊ ሃገሩ ፈጺሙ ምስኣቶም ተሓባቢሩ ንዓኣቶም ኣብ ወርቂ ቢያቲ ናጽነት ሂብዎም ኢሎም ዝምሁር ዘሎ እዚ ድማ ሰቂልካ ዝረአ ኣይኮነን ምክንያቱ ጽባሕ ብዙሕ ዋጋ ስለ ዘለዎ ክንዛረበሉ ክንክእል ኣለና እቲ ዳሕራ ወለዶ ኤርትራው በዚ ክንኸይግራሕ በዚ ንኸይዕሾ እቲ ታሪኽና ክንፍልጥ ኣለና ንቃለስ ኮይና ዘለና ታሪክ ካህ ተፍልጥ ሕጂ ኣብ ማስ ሚድያ ስቃልስ ኣሎ ንምባል ሕጂ ውድባት ድማ ናተን ማስ ሚድያ ክሕይላ ክኽእል ኣለወን ማስ ሚድያ ናተን ሓይለን ንዝኾነ ዕላማታት ናታተን ካብ መስመር ክወፃ ዕላማታት ናታተን ብሰፊሕ ክዝርግሕኦ ክኽእል ኣለወን እቲ ምዝጥራይ ዘይኮነ ከዓ ናብ ህዝቢ ኤርትራ ከብፅሕኦ ክኽእል ኣለወን ኦኬ እቲ ዋና ነገር ቀንዲ ነገር ናብ ህዝቢ ኤርትራ ምብፃሕ ናብ ህዝቢ ኤርትራ መልእኽተን ከብፅሓ ክኽእል ኣለወን ድሓርቲ መልእኽተን ካብ ዲስኢንፎርሜሽን ነፃ ክኾን ኣለዎ እዚ እንድሕር ዘይገብራ ኮይነን ንውን ድኻም ኣለዎን ማለት እዩ ሕጂ እቲ ማስ ሚድያ ድማ ክወቕዕን እዩ እንታይ ሰሪሕክን እንዳበለ እምበር ድልየት ከሎ እቲ ድልየት ኣብ ብዙሓት ኤርትራውያን ድልየት ኣሎ ወላቶም ተወዲቦም ዘሎ ብዓይኒ ሓቂ እንድሕር ገለ መራሕቶም ኣራጢጦም ኮፍ ኢሎም ኣለዉ ይዕንቅፍዎም ኣለዉ እቲ ድልየት ናታቶም ኣይማልአሎምን ኣሎ ፀገማት ከ ኣሎ እቲ ንርእሱ ኣብ ፍቐዶ ኩርናዓት ናይ ዓለም ፋሒልካ ተዋዳዲብካ ዘለኻ ኣብ ሓደ ተጠሚርካ በብሓደ ክስተኽትገብር ዘይትኽእለሉ እዚ እውን ፀገም ኣሎ እቲ ጂኦግራፊካዊ ፀገም ኣሎ ካልእ ብዙሕ ፀገማት ከለዎም እቶም ውድባት ግን ክሰርሕኦ ዝግብአን ከ ምስ ዘሎ ቴክኖሎጂ ተጠቒመን ስራሕ ክሰርሓ ዓቕመን ከባራብራ እንተገብአ ዶ ንዝብል ሕቶ ድኻማት ከም ዘለዎን ኢና ንዛረብ እምበር ፍጹም ኣብ ስራሕ የለዋን ኢልና ክንዛረብ ኣይንኽእል ኢና ስለዚ ህዝቢ ከይተወደበ ረብሓታቱ ብኸመይ ይረጋገፅ ንዘልካ እሱ ኮይና ሕጂ እውን ንብል ዘለና ህዝቢ ይወደብ ወላ ዘን ውድባት እየን ዝበሃላ ዘለዋ ይንኣሳ ይዕበያ ውልቀ ሰባት እዮም ናይ ሲቪክ ማሕበራት እዮም ወዘተ ወዘተ ንብሎም ይንኣሱ ይዕበዩ ብዘይገድስ ኣብ ቃልሲ ናይ ዓለምና ኩሎም ኣለዉ ውልቀ ሰብ ኣሎ ማሕበራት ኣለዋ ውድባት ኣለዋ ኩሉ ኣሎ ግን ስሙር ግንባር ክገብር ክኽእል ኣለዎ ሓደ ይፀላኢ እቲ ፀላኢ ምስ ኣለኻዮ ብድሕሪኡ
اتي ناتكا تحساسباتات اب حزبي كتسرطوت قالس حزب دما اندحر عدي يقولك تتقامنا هي كستاكات خو مالتي حزب زي تقوم حزب اندحر زي عدي يقولك دما صدق ازيتي حقي ግን ናብኡ ንክንበፅሕ ህዝቢ ማእከል ጌርና ንህዝብና እንዳሓሰብና ብዛዕባ ህዝብና እንዳሓሰብና ተቀዳማይ ፀላኢና ዝእለየሉ መገዲ ክንፅዕር ክንክእል ኣለና ንሕዝብታይ ንዋቃቃ ኢና ንብል ዘለና ኣብዚ ንሪኦ ዘለና ግን ብዙሕ ናይ ንሕዝብ ካብቲ ምስ ፀላኢ ንሕዝብካ ትዋቅዕሉ በዝሕ አንተ እውን ደጊነ ዛረበን ነር ገሌን ውድባትሲ ብሓንሳ ፀኒሐን ምስተፈላለያ ካብቲ አንፃር ስርዓት ዝገብሮ ንሕደን ዝዋቅዖ ይዓቢ ዘሎ እንተየለን እቲ ሰብ ከዓ ሓደ ሕማቅ ባህሊ ኣሎ ብዙሓት ሰባት ንሪኦ ዘለና ባእሲ ንርህልዋ ኣብታ ዝዓመረት ባእሲ ዝኸይድ ዝዓመረት ባእሲ እሳት ትምቁረሉ መስለኒ ኩሉ ኣብቲ ተማናጨት ኣብቲ ዝዓመረ ባእሲ ዝኸይድ ስለዚ ቅርምቕሓትና ክብነብል ሕጂ ማስ ሜድያ ድማ ማስ ሜድያ ብማስ ሜድያ ጌርካ ብጠሞ ስራሕ እንዳሰራሕካ ብማስ ሜድያ ጌርካ ሃትቆጥሞ ስለዚ እዚታት ከም ዘሎ ኣብ ግምት ክንእቱ ኣለና እምበር ከይተወደብካ ዝካየድ ቃልሲ የለን ድልድል ውዳቤ ንፍጠር ወላ ውድብካ ወላ ማሕበርካ ወላ ውልቀ ሰብ ኩል ኣብቲ ስሙር ግንባር ተጠርኒፍካ ብሓባር ንቕድሚት ንክኸይድ ንገስግስ ኢና ንብል ዘለና ስለዚ ኣነ ኣብቲ ውዳቤ ይኣምን እየ ኣብቲ ውዳቤ ስለዝኣምን ድማ ሓደ ድልዱል ዝኾነ ውዳቤ ንፍጠር ድሓር እቲ ውዳቤ ከማን ቅድሚ ሕጂ ብዙሕ ግዜ ተዛሪበሉ እየ ደረጃታት ኣለዎ ተደናገፅቲ ተኻፈልቲ ውፍያት ወዘተ ዝብል እቶም ኣባላቱን ናቶም ደረጃታት ኣለዎ ስለዚ ብኸመይ ጌርካ ትሕዞም እውን ናቲ እቲ ኣወዳድባታት ከነማዕራርዮ ክንክእል ኣለና ደጋጊሙ ዛረበሉ እዚ ውዳቤ ቀንዲ ከም ዝኾነ ከይተወደብካ ዓወት የለን ውዳቤ ሓድነት እዩ ስለዚ ሓድነት ክንብል ከለና ክንውደብ ኣለና ኣብ ኣረኣያ ተወዲብና ወላ ፍልያት ናይ ገለገለ ኣረኣያታት እንተሎ ኣብታ ናይ መወደት ዕላማ ክንበፅሕ ግን ናብኣ ክነተኩር ክንክእል ኣለና ምክንያቱ ስቃይ ህዝብና ክስማዓና ክኽእል ኣለዎ ስቃይ ህዝብና እንድሕር ዝስማዓና ኮይኑ ንስቃይ ህዝብና ክነወግድ ኩልና ስሙር ግንባር ጌርና ክንጓዓዝ ክንክእል ኣለና ካብታ ናይ መወደታ ዝሓተትካኒ ውዳቤኻ ጥርናፊኻ ምስ መን ገለመንታት ገለኒ ዝብል أنا مز كسام نزخو لا تسامعكو مش كل لا تحققوا تخيل أب زخنا ودي بيلهم زترا ياخذ لك هذا دليل ملي سلكا خون تسفا قبر دحر بالتوكا كم عينت حتتات بزح جبو أي مثلنا أوكي ግን ብዝተኻለ መጠን ክምልሰልካ ፈቲነ መልኹም ቃ ተስፋ ገብር ያን የለይ ማይክ ፍሪ ባረንቱ ተሰነይ እስከ ባረንቱ ተሰነይ አሎ ባረንቱ ተሰነይ በጃኽ በሐዚያታ ማይ አቦ ዩኑስ አለሁም ዶ አቦ ዩኑስ አለሁ ኃይል መንሰ አለሁ ጽበንድ ነር እንድዕቲ ቅድመይ ነበረታ እንተ ጀመረ ኢለ anyway አለሁ thank you ስማዕ ደለሁ እስከ ሓደ ግብሩልኝ ሓደ ስማዕ ደለ okay I think ስማዕ አለሁ okay thank you ኃይል መንሰ ሕፉን እንቋዕደ ሓመጻኻ thank you ጽቡቕ አሰምሮ ናተይ ሕቶ እንታይ እቲ ገዛ ሃገር ዚኣሲ ኣብ ሓደጋ ከም ዘላ ኩሉ ሰብ ዳርጋ ምሁሩ ወላ ዘይምሁር ወላ ንእሽተይ ዓቢ ኩሉ ተረዲእዎ ኣሎ ሕጂ ተረዲእዎስ እንታይ ንግበር ኣብ ዝብል ክትዕ ኸማን ኣብ ዝገዛ ብዙሕ ኢና ጌርና ብዙሕ ተኻቲዕና ብዙሕ ተዛሪብና ሕጂ ካብቲ ሓደ ብዙሕ ሰብ ተሰማዓሉ እንታይ እዩ እቲ ጥርናፈና እዩ ነዚ ነገር ዚ መፍትሕ ክኸውን ዝኽእል ክንጥርነፍ ኣለና ኣብ ዝብል ብዙሕ ሰብ እዩ ዝሰማዕ ሕጂ ግን እቲ ምጥርናፍ ከብኸመይ እንዳበልና ክንካትዓሉ ከለና ኣብ ዓድኻ ኮንካ ክትጥርነፍ ትኽእል ሕጂ እንታይ እዩ ኣብ ሓደ
ሓላፍነት ዘይወሰደ ወይ ከዓ ዘይብሉ ጥርናፈ ወይ ከዓ ከምቲ ሓይሊ መንእሰይ ዝብሎ ነበረ ቅድም ካብ ላዕሊ ናብ ታሕቲ ዶ ካብ ታሕቲ ናብ ላዕሊ ዝብሎ ነበረ እዚ ኣብዚ ዳርጋ ክሳይ ኮይንና ኣሎ ዳርጋ ኮንፊውዝ ኮይንና ኣለና ኣብዚ እንታይ ሽሙ ከመይ ጌርካ እቲ ጥርናፈ ካብ ኮነ እቲ ፈውሲ ወይ ከዓ እቲ መድሃኒት ነዛ ሃገር እዚኣ ከድሕን ዝኽእል ሓደ ኣካል ክህሉ ኣለዎ ንኣብነት ወላቲ ብዝበለፀ ንስኻ ኣብቲ ቦታ እውን ኣብቲ ነገር እውን ስለ ዝነበርካ እቲ ህዝባዊ ግንባር ሓርነት ኤርትራ ከም ስርዓት ነቲ ህዝቢ ኣብ ዓዲ ይኹን በብክስታዩ ይውድቦ ነይሩ ይጥርንፎ ነይሩ እምበር ህዝቢ ይኮነን ነቲ ውድብ ይጥርንፎ ነይሩ ሕጂ ኣብ ዓድኻ ተጠርነፍ ወይ ከዓ ተወደም ተዝበሃል ነይሩ እቲ ነገር ኣይምኾነን ነይሩ ሕጂ እንታይ እየ ዝብል ዘለኹ ሓደ ኣይዲዮሎጂ ወይ ከዓ ከም ዝውድባት ንብሎ ዘለና ወይ ገለ ሓደ ጥርንፉ ዝኾነ ኣካል ነቲ ህዝቢ በብከተምኡን በብዓዱን ክውድቦ ዶ ኣይመሓሸን ኢለ እታ ሓንቲ ሕቶይ ስለምንታይ እዚ ባህርያዊ ነገር እዩ ርእስና እዩ ንኩሉ ኣካላትና ክቋፀር ዝኽእል እምበር ኩሉ ኣካላትና ኣይኮነን ርእስና ክቋፀሮ ዝኽእል ስለዚ እንተደኣ በቲ ላዕሊ መፂኡ ሓደ ኣይዲዮሎጂ ዘለዎ ሕብረተሰብ በዓል ኣምን ኣካል ክውድቦ እንተዘይክኢሉ ሲ ኣድማዕዶ ክኸውን ይኽእል እቲ ጥርናፈ ክብል ደልየ ወይ ከዓ ካልእ ኦፕሽን ዶ መሃለወ ንስኻ ቁርብ ክሳይ ነቲ ህዝቢ ብሓሳብ ክጥርንፍ ዝኽእል ስለምንታይ እቲ ህዝቢ ኣብዚ እዋን እዚ ሬዲ እዩ ዘሎ እቲ ንምንታይ ኣብታ መንነቱን ኣብታ ዓይኑን ስለ ዝመፆ ማለት እዩ ስለዚ ካልእ ዓይነት ውዳቤ ወይ ከዓ ካልእ ዓይነት ጥርናፈ ነቲ ህዝቢ እንተሎ ሓደ ወይ ከዓ እዚ ሓደ ኣይዲዮሎጂ ዘለዎ ኣካል እንተሎ ከዓ ስለምንታይ ኢትስ ቨሪ ኢዚ ሕጂ ነቲ ህዝቢ ክትጥርንፎን ክትውድቦን ክብል ደልየ ይኹን የቐኒለ ኦኬ በዛ ኣጋጣሚ እንታይ ክብል ደሊ ክሳብ ፍርቂ ለይቲ እያ ክፀንሕ ዘን ዘለዋ ሕቶታት ትምህርቲ ምራቢልኩም ከተቕርቡለይ ከምዚ ዝበልካዮ ደጋጊምና ንዛረበ ዘለና ሃገር ኣብ ሓደጋ ስለ ዘላ እቲ መፍትሒ ድማ ጥርናፈ ከም ዝኾነ ደጋጊምና ንዛረብ ኣለና ሕጂ ሓንቲ ዝበልካያ እንታይ ነይራ በብዓድኻ ወዚኣ ሓንቲ ካብተን ኣማራፅታት እያ ሕጂ እንታይ ምግባር እዩ እንድሕሪ ኣብ ክልተ ኣትዉ ኮይንኩም እዚ ብሬይንስቶርሚንግ ዝበሃል ኣሎ ኩሉ ሰብ ነናቱ ምሽ ይዛረብ ድሓር ቀዳምነታት ትሰርዖ ማለት እዩ ኤኖት እዮም ቶም ቀዳሞት ኦፕሽንስ ገለ እንዳልካ ትሰርዖ ሕጂ ሓንቲ ካብተን በብዓድኻ ትበሃል ሓንቲ ፅብቕቲ ኦፕሽን እያ ወይ ሓንቲ ፅብቕቲ ኣማራፂት እያ ስለምንታይ ኣብታ ዓዲ ዘለኻዮ ፖለቲካዊ ንጥፈት ጥራይ ኣይኮነን እቲ ምትእኽኻብ ዝበሃል ሲ ናይ ሓባር ምትእኽኻብ ምስ ገበርካ ሓደ ፖለቲካዊ ኣረኣታትካን ክትዓት ክትገብርን ንሓድሕድ ክትላለን ፅቡቅ ዕድል ፈጥረልካ ካልኣይ ኣብ ፖለቲካ ጥራይ ዘይኮነ ኣብ ካልእ ናይ ምትሕጋዝን ናይ ምዝንጋዕን መደባትን ብሓባር ኮንካ ስለ ትሳተፍ እዚ እውን ሓድነት ስለ ዝፈጥረልካ ከምኡውን ናይ ሙዚቃ ድዩ ናይ ጉጅለ ባህሊ ድዩ ናይ ገለ ድዩ ፈጢርካ ወላ ባህሊ እንተዘይብልካ እውን ናይ ሙዚቃ መደብ ኣዳሊኻ ብሓንሳእ ኮንካ ክትዘናጋዕን ከለኻ ንሱ እውን ሓድነት ስለ ዝፈጥረልካ ኩሉ ተደማሚሩ መንፈሳውን ሞራላውን ሓድነታት ኣብ መንጎኻ ፈጢርካ ክትጓዓዝ ከለኻ ዝበለፀ እዩ ሓደ ካብቲ ዝበለፀ ኦፕሽን ድማ ወይ ኣድማዒ ክኸውን ዝኽእል ኣብዛ ዘለኻዮ ዓዲ ዘለኻዮ ከባቢታት ሕጂ በብዓዲ ክንብል ከለና እንታይ ማለት እዩ ሕጂ ኣብ ስዊዘርላንድ ዘሎ ኣብ ስዊዘርላንድ ኣብ እስራኤል ዘሎ ኣብ እስራኤል ኣብ ስዊድን ዘሎ ኣብ ኣሜሪካ ዘሎ ኣብ ገለ ዘሎ በቢ ዘለውዎ ምኽዓ ወላ በተን ዘለዎን ከተማታት ተጣራኒፎም ድሓር ምስተን ካልኦት ከተማታትን ዕድመታት እንዳገበሩ ነንሕድዶም ዝፈጥርዎ በብዓይነቱ ንጥፈታት ኣሎ እቲ ንጥፈታት እውን ኣብ ግምት ክነእትዎ ኣለና እዚ ፅቡቅ እዩ መሊስዩ ሓድነትካ ዘደልድል ንቃልስኻ ድማ መሊስዩ ንቅድሚ ዘሰጉም ሕጂ እቲ ቃልስናስ ፖለቲካ ጥራይ ጌርና ኣይንውሰዶ እቲ ጥርናፈ ኣብ ፖለቲካ ጥራይ ኣይኮነን ዝመፅእ ካልእ ንጥፈታት እውን ክንውስኸሉ ኣለና ምስቲ ካልእ ንጥፈታት እቲ ቃልስና እንዳዓበየ እንዳማዕበለን ክኸይድ እዩ እዚ ጥራይ ግን ዘይኮነ ነዚ እቲ ካልኣይ ኦፕሽን ከዓ እንታይ ኣሎ
زي حدا كابتي مروص اوبشن كوينو እቲ ካልኣይ ኦፕሽን ድማ ነዚ ዘሎ ቴክኖሎጂ ክንጥቀመሉ ንክእል ኣለና እቲ ኣብ ሓደ ጀና እምነት ብእስራኤል ዝግበር ዘሎ ምንቅስቃሳት እቶም ካልኦት ዓድታት ክፈልጥዎ ኩሎም ፈሊጦም ድማ ንሳቶም እውን ዝገብርዎ ንጥፈታት እቶም ኣብ እስራኤል ዘለዎ ክፈልጥዎ ኣለዎም ሓድሕድ ሓሳባት ምልውዋጥን ነዚ ዘሎ ቴክኖሎጂ ናይ ሓባር ኣኼባታት بزي معمول تكنولوجي نحاول أخيباتاتن ممياتاتن كتكبر تخليها ببعينة مدباتون عداليها تسرح تخليها مالتي سلازي يكالي إذا بهذا لو تي options تي سب أبكم زي نايت أبغى بزا options كم تي إنت options كن هنا يقدم الناس مرت نقبلنا ثلاث أربعة optionات هذا جزء كنا كايدن خلينا أجي أنا خبطن بقدم من السرعة إذا ببذل لخيا عادي النافخة معناته كبسلة تخيل كبتر هذه كونس كله توسخ نتفتات مسلوزلو بفلا كا سلمتاينا من سي حيل نمزلنا من سي بزح نتفتات هلو ناي مزنقع مدب هلو ناي اسم مدب هلو كله مدبات هلو كتقرانف كخلالو زمن سي حيلي حاله سمعتون إرتراو سمعت اللو تسمعتو كل تدماميرو تقالصح كاد أنا مرتشي زي قدامي تزبلكا بتعمي سام على نسوت رايجل زي كونه عبريتات من لوات كدلي أب إسرائيل زلو بزح اللوم بزح نتفتاتون ككايد خوليهم أب سويسرلاند زلو بزح بزحاتيمه بزح نتفتاتون ككايد خوليهم أب سويدن أب أمريكا أب كده جن تحسب تي نتفتات نرأسه تحنت تقبر زلا تحنت كتكاتاتلو بماس ميديا دي بجلمنتات كتكاتاتلو تمكتال ترايز يكونون اتز قبر زلو ريسايز كتنقفو ديخا بدكفو ديخا حسابات كتلاو ديخا أقوم درجة كيت لالنا تتمرت نت تكنولوجيا تقوموا لترايز سلازي تازبلكا ترنافي تاكندين وسانيتن سلازخونت مترناف أقداسيو هذه المحجز صنعه نمطرناف زكاد من قصاصات اثن ودباتينا زبلا ناتن كغبرو وي مريح ترى صوتا سلازفتنا قرب صقمات تفطيرو صنيحي وي كاناتنا تحساسباتات عبلالنت مخركب زغبرو من قصاصات صقم حجي زون بذا اغاطام زي حنا انا لبواخ دلي اثن ودبات نرساتن كاب كم زي نصح كنا خلالو تا مالته حجي الساتن نزتغبر منقسقاسات تساتفتي خوينن مريح تراخ زدليهم ابتي تساتفنتن مريح تراخ صاتا خلاين دي مريح تراخ صاتا خلاين تساتفنتن كعبي يالو ناتن كن كغبرو ايبلن معناتو تي حفاش تغبرو زلو تحفاش سرحو زلو ناي كل سرح كنسو ناي بين خاغيركا خمني بعلها زتابع كان بعلها زغير كان غيركا غبرو مفتام سعبينات هلو سلازي كومو خا سلازي صنحه تنقق نبل ترايزل معناتو ناب قداماي صلاي كنوقع اتي منسي حيلي زطرنفلو اتي منسي حيل ترايز يكونه اتي او حيل زطرنفلو غزي حليو سلازي تي زبلكا ጽቡቅ አጸብዕኩም ካፍት ካትዕሉን ክትዛረቡን ክትቁለኩም ግን ኣብ ፖለቲካ ጥራይ ኣይትድህቡ ካልእ ጥፈታት ከም ዘሎ ከዓ ኣብ ግምት ኣትዉ ስለዚ በዛ ኣጋጣሚ እዚ ቅድሚ ሕጂ እውን ተጋሊመ ተዛሪበ ስነ ጥበባውያን ቀሊል ተራ ኣይኮነን ዘለዎም ስነ ጥበባውያን ተራኹም ተፃወቱ ክብሉ ምፈተኹ ብፍላይ ብዙሓት ስነ ጥበባውያን ደገ ወፅኦም ስለ ዘለው ስነ ጥበብ ሓደ ሓይሊ ስለ ዝኾነ እዚ ሓይሊ እዚ ኣብ ተግባር ክውዕል ክኽእል ኣለዎ ስነ ጥበብ ይጥርንፍ እዩ ስነ ጥበብ የዋሃድ እዩ ብዙሕ ነገራት ስለዚ ኣይንሕመቑ ስነ ጥበባውያን መልሰልካ ኾን ተስፋ ገብር فيوري الله خذوا فيوري هلو الله سلام روم سمع الله ده سمع الله هاي المنسي اوكي ثانك يو እንቋ ድሓን መጻኻ ጅግና ተጋዳላይ ኣነ ሰለስተ ሕቶ ኣለዋኒ
إذا قدامي حتوي بزعبة زي سنكلان دسدوه دلو ملأختي كم يتريو إذا خاليت خاني كابتو ما وشت دلو ما مستي شيطان كوينهم زغلغلو صنحو حجگن تبارابيروم اندحري حدن خصاي وسيدوم مفتحي وسيدوم ወይ ቀቲሎሞ ከመይና ህሪኦም እቲ ዝገብሮ ነበሩ ጌጋ ይቕረይልናስ መፍትሒ ስለ ዝሃቡና ከነመስግኖም ዲደለናስ ወይስ እንታይ ከመይ ትሪኦ ሳልሰይቲ ኸኣኒ ነዞም በአውራጃ ዝእከብለው ድፉደለውስ ከመይ ትሪኦ ኣብዚ ግዜ እዚ ጎድኣና ዶ ዋላስ ድሓን ይተኣከቡ ኢልካ ትሓስብ ከመይ ትሪኦሞ ይቐኒየለይ هاي ጽቡቕቲ ብዛዕባ ስንኩላን ዘመሓላልፎ ትብለ ዘለኻ ኣነ ብዙሕ ንጹር ሓበሬታ የብለይን ከምኡ ገለ ፅሑፋት ርኤ ስንኩላን ካብ ኤርትራ ከም ዝመሓላልፎም ዝብል ግን ምስ ዘሎ ማስ ሜድያ ብዙሕ እኹል ሓበሬታ የብለይን ክሳብ ክንደይ እዩ ሕጂ ሓበሬታ ስለ ዘይብለይ ድማ ብዙሕ ክምልስ ኣይክእልኒ ማለት እዩ ብዛዕባ እቶም ኣብ ኢሳያስ ዘለዉ እንተደኣ ተባራቢሮም መፍትሒ ገይሮም ከመይ ትሪኦን ዝበልክኒ ቅድሚ ሕጂ ኣብ ፌስቡክ ኣብ ሓንቲ ፌስቡክ መግለፂ ሂበ ነይረ ብዛዕባ እዚ ኣብ ኢሳያስ ተዘሚርና ኢሳያስ ባዕልኻ ምርሓና ሕጂ ኤርትራን ኢትዮጵያን ዝበሃል ነገር የለን ከምኡ ዝሓስብ ዳርጋ ከምኡ ዓይነት መልእኽትታት ዘመሓላልፍ ነይሩ ኣብቲ ሰዓቲ ኣብ ከምዚ ደረጃ በፂሑ ክሳብ ከምዚ ደረጃ ክበፅሕ ድማ ስእልኩም ትሪእዎ ስለ ዘለኹም ሓንቲ እያ ተዓድልኩም እያ መልእኽቲ መሓላሊፈ ነይረ ሓንቲ ከም ዝኾነት ተዓድል ድማ ንህዝቢ ኤርትራ በዲሎሞ ግን ክሕስዎ ክእሉ የለ እቲ ዝያዳ ዝዓበየ ክሳራታት ከይመፀ ከሎ ንሳቶም ግዳያት ናይቲ ህዝብን ድሕሪ ብማዕበል ህዝብን ድሕሪ ክእለ ኮይኑ ኢሳያስ ብማዕበል ህዝቢ ንሶም እውን በቲ ማዕበል ክእለ ከም ዝኾኑ ክፈልጡ ኣለዎም ስለዚ ሓንቲ ኣማራፂ ኣላቶም እሳ ድማ ዝኸፍአ ክሳራ ከይመፀ ከሎ ነታ ስጉምቲ ኮስትዋ ከም ኣብነት ናይ ሆኒከር ገሊፀ ነይረ ኤሪክ ሆኒከር ናይ ጀርመን ከመይ ገይሮም ጀርመናውያን ከም ዘረድዎ ኤሪክ ሆኒከር ኣብ ምብራቅ ጀርመን ዳርጋ እቲ መንደቕ ከማን ስለያ ተባሂሉ ኣብ ገዛኻ ከማን ኣይትሓምን ስድራ ቤት ኣብ ውሽጢ ስድራ ቤት ስለያ ኣትዩላ ብነፍሲ ወከፍ ሜትር ትርብዒቲ ሰላይ ኢለዋ ሕጂ ዳርጋ ሰብ ከም ዘይተኣማመን ገይሩ ዝገዝእ ዝነበረ ኮሙኒስታዊ ስርዓት እዩ ናይ ሆኒከር ሕጂ ህዝቢ ብፍርሒ ዝኸይድ ዝነበረ እዩ ኣብ መወዳእታ ግን እቲ ጉዳይ እቲ ኣብ ዝለዓለ ጥርዙ ምስ በፅሐ እቲ ተኣኪቡ ዝነበረ ፖለቲካ ቤት ፅሕፈት ናይታ ሰልፊ ማለት እዩ ኣብታ ኣኼባ ኣውሪዶሞ ካብታ ኣኼባ ከይወፀ ድማ መግለፂ ብሬድዮ ሂቦም ኤሪክ ሆኒከር ካብቲ ስልጣን ከም ዝተኣለየ ኣብ ትሕቲ ቁፅፅር ከም ዝኣተወ ገሊፆም እቲ ህዝቢ ድማ ብፍርሒ ክግዛእ ስለ ዝፀንሐ ሓጎሱ ገሊፁ ድማ ኣብ ጀርመን ዓብ ለውጢ መፅዩ ኣብ ምብራቅ ጀርመን ስለዚ እንታይ ክብለኩም ዝደሊ ቅድሚ ሕጂ እውን ኣሎ ተኽእሎ ኣሎ እንድሕሪ ክሳራ ናይ ህዝቢ ከውሕድዎ ጥዒሮም ሓደ ዓብይ ዓወት እውን ስለ ዝኾነ ዕድገት ዘይግበረሉ ምክንያት የለን እቲ ዕድገት ከመይ እዩ ህዝቢ ኤርትራ ዝውስኖ እኳ እንተኾነ ገበናት ብውልቂ ዝተገብረ ገበናት ድማ ህዝቢ ኤርትራ ይሕዞ ንዕኡ ዝምልከት እኳ እንተኾነ እቲ ፍርዲ ግን ብዙሕ ለውጢ ኣለዎ እንታይ ማለት እዩ ንህዝብኻ ምክሓስ ዝመስሎ ነገር የለን ምክንያቱ ብሕጂ እውን ዋጋ ክንከፍል ስለ ዝኾንና ነቲ ንኸፍሎ ዋጋ ከጉድሉ ከለዉ ኣብ መስርዕ ኣትውሉ ምክንያት የለን ስለዚ ንሱ ጋጊምና ንዛረብ ግን ዝሰምዕ ሰብ ተሳኢኑ እቲ ማዕበል ናይ ህዝቢ ኢሳያስ ንሕሪ ከኣልዮ ኮይኑ ምስ ኢሳያስ ኣብ ዙርኡ ዘለዉ እውን ክእለዩ ከም ዝኾነ ተሻረኽቲ ናይ ኢሳያስ ስለ ዝኾኑ ካብ ናይ ኢሳያስ ዘይንእስ
ሓደጋ ከጋጥሞም ከም ዝኾነ ክፈልጡ ኣለዎ እዚኣታ ሓንቲ ሓቂ ስለዚ ኣነ ቅድሚ ሕጂ እዚ ተዛሪበሉ ስለ ዝኾኑ እቲ ጉዳይ ከዓ ይኸይድ ስለ ዘሎ እንድሕሪ ነዛ ስጉምቲ እዚኣ ዘይወስድዋ ኮይኖም እንድሕሪ ካብዚ ዘለዎ ንክቅፅል ኢሎም ዝርእይዎ ኮይኖም ንሳቶም እውን እቲ ማዕበል ናይ ህዝቢ ከም ዘይምሕሮም ክፈልጡ ኣለዎም እቲ ማዕበል ናይ ህዝቢ ግን ከምዛ ዝበልኩኹም እዚ ሞላ ተፀቂጡ ናይ መወዳእታ ደረጃ ይበፅሕ ዘሎ እንድሕሪ ተፈጂሩ እቲ ሞላ ግን ሓደ ማዕበል ፀራሪቦም ክኸይድ እዚ ከም ዘሎ ክፈልጡ ኣለዎም እዚ ብኣውራጃ ምጥርናፍ ገለ መልታት ዝበልክዮ እቲ ምጥርናፋት ተራ ክስታ ኣለዎ ምጥርናፍ ብኸመይ ዓይነት ምጥርናፍ ሕጂ እቲ ምጥርናፍ ክበሃል ከሎ ማሕበራት ከተቆሙ ትኽእል ኢኻ ማሕበራት ናይ ገዛውትኻ ክትቆሙ ትኽእል ናይ ኣውራጃኻ ክትቆሙ ትኽእል ናይ ወረዳኻ ክትቆሙ ትኽእል በብዓይነት ማሕበራት ተቆውሚ ወላ ናይ ሃይማኖትካዊ ማሕበር ከተቆሙ ትኽእል ናይ ሚካኤል ዶ ናይ ገብርኤል ዶ ናይ ወላ ብምስልምና እውን ከምኡ ዓይነት ክስታት ማሕበራት ከተቆሙ ትኽእል ኢኻ ብኣውራጃ እውን ከተቆሞ ትኽእል ኢኻ እቲ ማሕበር ግን ዕላማ ክህልዎ ኣለዎ ዕላማ ክህልዎ ኣለዎ እንድሕሪ ፖለቲካዊ ዕላማ ኮይኑ ግን بهاجر درجة تحسب كتير علىك. أنت مالتي حجي بهاجر درجة تحسب كتير علىك. أنا أوراق جاخستي حركات زويل أودا دوان دخلني كنا حيكون. نحنا عندك حدا أوراق محبرات كنا قوم لنا أنت حاجة زال لنا كم زي محبرات زنا برا يمكن محجون بوليتيكا سلز تحول صنبر أبو بوتاتنا زنا برا يتي محبرنا ولد خات كبر محبرنا عد خات كبر محبرنا بيت كريستيان كاتقبر وزت الزنبري انت محبرات كنا تو علامات هالو حجي انا اوراجا خصت حرخوت الى اصل حرلوغن يغا معناتو حنت تمرتي ارترا سلازلاتنا سلازي محبراتن بوليتيكا ودبن بلالينا حنفلطو كيلالنا اتي محبرات دما ناب بوليتيكاوي انقساس كتطو زبلصي بحاجه تطرنيفهم بمحبرات حجي استفعل اللي رأى خلوهم كلي كنتم دوزحوا أب محبر زلوا نحري أبدليت فتحي دليتنا يجي فتحي على كل تقرنا فيناتهم عبر بحخاخ تقوله خلي خا سلزي بأوراجع مترناف مالت محبر مالت سلز كونه ودبون سلزي كونه زيتات ناتو تعلامة يزوسنا تعلامة سلزوسنا بزتعمم مقدي محبرات قومو مسالي معناته ولا تصبحون ابتي زتكل سرعات محبرات سب محبرات نخوم محبرات نخون سرت مسالي فقدر لي سلازي بو عين خنرياخن كيلا لنا محبر حجينا عملت نا ورد خا محبر كله كخلي بورد خا انت محبر ناي محبر ناتو علامات تطلو سلامتاي محبر ناي كمزي تراي مسريتكم غلزبل اب مصاي ارتراون اي كلني معناته محبر ناي قدس ميكائيل كتقبر تخليخا محبر ناي جبريل كتقبر تخليخا محبر ناي امنه تخلا امانه كتقبر تخليخا محبر ناي كال ناي مسلمنا هيمانتهم كتقبر تخليخا وهبن وناتهم محبر كتقوم فقول يعني جبرتيناتهم محبر كيكون سرت تقول يعني فزي مسالي تعلامايتي قندي سايت كبركا ስለዚህ ናይ ማሕበር መሰላትኩም ዘሎስ ክንፈልጥ ይላለና ንሕና ንውሽኖ ፀረቲ ፅባሕ እንተኽሎ ስርዓት ክንከይድ የብልና እቲ ዕላማ ግን ኣነ ንኣውራጃ ክስቶ ኣነ ንብሄር ክስቶ ዝቃለስ እንድሕር ዝብል ኮይኑ የጋይ ምክንያቱ ሃገር ምልእቲ ኣብ ሓደ ወዲቓ ስለዘላ ኣብ ሓደ ደልሃምቲ ወዲቓ ስለዘላ ብሃገር ደረጃ ክንሓስብ ክንክእል ኣለና ኣብ ፀቢብ ኣውራጅነት ኣቲና ንኣውራጃ ኣነ ሓራ ዘውፅእ ንኣውራጃ ከም ዝገብር ወይ ንሃይማኖት ከም ዝገብር ዝበሃል ነገር ኣብ ፖለቲካ ኣትዩ ድማ ካልእ ሽቶ ክህሉ ቁኑዕ ኣይኮነን እቲ ጤርናፌ ግን ኩሎም እቶም ደቂ ሓደ ኣውራጃ ክውደቡ ከለዉ ነቲ ስርዓት ዝድግፉ ኣለዉ ዘይድግፉ ኣለዉ ግን ኩሎም ኣውራጃ ትምልከቶም እያ እቶም ነቲ ስርዓት ዘይድግፉ ድማ ነቲ ምጥርናፍ ተጠቒሞም بحبار كوينة أتقل ساتف ودولت فيه. سلزي كم بخوم ترى أنا أتبع مسلمي. اللي سو خوم تصفى قبر. أوكي الله هذا thank you كامبوني الله كامبوني. هو أوكي اسمع الله هلا
اسمع اوكي انا سي انت خبر درس سمع عن الله خوينا سي أتي هو هاب لزاد سنهم أجلسي سمي يالله بقوة تقدلاي قسم حدي تاي هذا درس حجي أب أواناوي ونتات أنا أنني عقبتها أنني أب تقدلاي قسم ذهاب مغلطي كم زغون إيرتراوي ግን ጊዜም እንታይ ከይወስድ ኣብዚ ሕጂ ዘሎ እዋናዊ ኩነታት እንታይ ይኽእልሲ እዚ ኤርትራዊ ሕጂ ብታዕቂ ዝዛረበሉ ዘሎ ኩነታት ናይ ሃገሩ ኩነታት ገዲፉስ ኣብ ናይ ኢትዮጵያ ኩነታት ኣትዩ ዘሎ ይመስል ከም ኣይዘርድኣኒ መላቱስ ሕጂ ኢትዮጵያ ክትጎብጠና እያ ምክንያቱ እዝሎ ናይ ጨፍላቕ ስርዓት ኣብ ኤርትራ ዘሎ ሕውሰና እዩ ገለገለ ዝበሃል ብዙሕ ነገራት ኣለዋ ተሻቕሎት ቆሱን ከም ነባር ተጋዳላይ ናይ ነዊሕ ተመክሮ ናይ ፖለቲካን ናይ ወታደር እንደለካሲ እዚ ኤርትራሲ ንስኻ ዘለኻዮ ቃልሲ ንስኻ ዘለኻዮ ራሕዋ ንስኻ ዘለኻዮ ብርሃን ምስቶም ተጋደልቲ ኩሉ ክትበኦም ግንባር ሓርነት ኤርትራ ተጋድሎ ሓርነት ኤርትራ እውን ዝጀመረቶ ማለት ተጋዳላይ እዚ ሕጂ ሓደ ኢሳያስ ኣፈወርቂ ዝበሃል መፅዩስ ንኤርትራስ ክሐውሳ እንዲሁ ልዕሊ ኩሉ ኸዓስ እቲ ህዝቢ ኤርትራ 99.98 ዘድመጦ ሓራይ እወን ኤርትራ ነፃነት ዘርበጠስ ሓደ ኢሳያስ ኣፈወርቂ ዝበሃል ሰብሲ መፅዩስ ንኤርትራስ ምስ ኢትዮጵያ ሕውሳ ይኽእል ዶ ትብል እዚ ሻዕሎት ኣብቲ ኤርትራዊ ስለ ዘሎሲ እንደዚህ እንታይ መግለፂ ክህልዎም ትኽእል ክብለካ ዘድልየ ማለት እዩ ታንክ ዩ ኦኬ ሕጂ እዚኣ ንመወዳእታ ሕቶ ክምልስ ካብኡ ከዓ እቲ ዕድል ከዓ እስኻትኩም ከዓ ክትዘራረቡን እስኻትኩም እውን ኣነ እቲ ዓቕመይ የገብር ኩልኩም እውን ዓቕሙ ስለ ዘለኩም በብዓቕምኩም ኣበርክቶኹም ክትገብሩ ግድነት ስለ ዝኾነ እዚኣ ናይ መወዳእታ ኣስተያየት ክገብር እየ ማለት እዩ ሕጂ ኣብዚ ኤርትራውስ ብዛዕባ ናይ ኢትዮጵያ ኩነታት ዕቃቤታት ምህላውካ ፅቡቅ እዩ እንታይ ማለት እዩ ኩሉ ግዜ ኣነ ነቲ ንዓይ ኣብ ፖለቲካ ትንታንያ ክትኣቱ ከለኻ ኩሉ ግዜ ንኩሉ ትርዕመሉ ማለት ኣይኮነን ተቕበሎን ዘይተቕበሎን ክህሉ እዩ እዚ ከዓ እቲ ንቃለሰሉ ዘለና ንሱ እዩ ክንከባበር ኣለና ትቕበሎ ትቕበሎ ኢኻ ዘይተቕበሎ ከዓ ኣይትቕበሎን ኢኻ ኣነ እውን ከምኡ ዕቃቤታት ክህልወኒ ንኽእል እዚ ኣብ ትንታነ ክንኣቱ ከለና ንሱ እቲ ሓቂ ኣብቲ ዕላማ እንድሕር መፂና ግን ኣብቲ ሓደ ዕላማ እንድሕር ለካ ግን ኣብቲ ዕላማ ዳ ክፈላለየካ የብሉን እምበር ኣብቲ ኣካይዳ ዕቃቤታት ክህሉ ወይ ኣብቲ ትንታነታት ዕቃቤታት ክህሉ ሰማምዐ ኣነ ምሳኻ ዕቃቤታት ምህላው ፅቡቅ እዩ ምክንያቱ ክትጓነፅ ከለኻ ጥራይኻ ትምዕብል ሓደ ምስ ሓደ ሓደ ክበሃል ከሎ ጥራይቲ ናይ ሓሳባት ምዕባለታት ትመፅእ እዚ ኣይፀልኦን እየ ኣብቲ ዕላማ እንድሕር ኮይኑ ግን እዚ ስርዓት እዚ ጨፍላቕ ስርዓት እዩ እዚ ስርዓት እዚ ክእለ ኣለዎ እዚ ስርዓት እዚ ሕጋዊ ስርዓት ኣይኮነን ልዕልነት ሕጊ ኣይኣምንን ወዘተ ወዘተ ዝብል ኣብቲ ዓበይቲ መትከላት እንድሕር ኮይኑ ግን ዘይክሰማማዕ ትኽእል ኢኻ ኣብኡ ዕቃቤታት ኣለኒ እንድሕር ዝብል ሰብ መፅዩ ኣብዚ ብመትከል ክንፈላለዩና ክትብል ትኽእል ኢኻ ኣብቲ ኣካይዳ ኣብቲ ትንታኔታት ገለ እንድሕር ኮይኑ ግን ዘፀገም የብሉን ምክንያቱ ንምዕባለ እውን ፅቡቅ እዩ ኣብ ክንዲ ስኡልካ ምኩሳም ናትካ ርእቶታት እውን ክትማጎተሉን ክትካትዕሉን ፅቡቅ እዩ
ስለዚህ ደጋግመ ዝብል ኣነውን ብዙሕ ግዜ ደጋግመ ዝብል ኣነ ዝህቦ ናተይ ክስታት እትተቀበሎ ተቀበሎ ብሶሙ ኣይብልን እየ ተማራመሩሉ እየ ዝብል ኣነ ናተይ ክስታይ ህብ ንስኻ መፂኻ ናትካ ክስታይ ትህብ እቲ መንእሰይ ወለዶ ድማ ናተይ መዝኖ ናትካይ መዝኖ ናይ ሓደ ካልእ መዝኖ ካብዚ ከዓ ብዙሕ ነገራት ከዋህልል ይኽእል ኣዋህሊሉ ድማ ልዕለና ዝዓበየ ክኸውን ይኽእል እዚ እቲ ቀንዲ ናይ ጉዕዞና መስመር ስለዚ ብዛዕባ እቲ ዕቃቤታትካ ኣነ ኣብቲ መትከል እንድሕር ዘይኮይኑ ኣብ ኣካይዳ ናይ ኣብቲ ታክቲክ እንድሕር ኮይኑ ሰማዕሊ ኣብቲ ስትራቴጂ እንድሕር ኮይኑ ግን ፍልል ይክህልወናይ ማለት እዩ ስትራቴጂ ማለት ከዓ እቲ ክንበፅሖ ንደሊ ናይ መወዳእታ ሽቶ ማለት እዩ ኣብኡ ፍልይ ዘለና ከዓ ይመስለንን ኣብቲ ካልእ ግን እቲ ዕቃቤታ ተቕበሎ እየ ብዛዕባ ኩነታት ሃገር ገዲፉ ብዛዕባ ኩነታት ኢትዮጵያ ዝዛረብ ዘሎ ወይ ኣብኡ ዝተገደሰ ይመስል ምዝብል ክስታት እቲ ሕቶታ ይመስለካ እቲ ናይ ኢትዮጵያ ጉዳይ ንኢትዮጵያውያን ይምልከቶ ንዓና ዝፀወና ጉዳይ ግን እዚ ኢትዮጵያ ዝኸድዎ ዘሎ ኣካይዳ ንርኢ ኣለና ንዓና ዝፀወና ጉዳይ መጀመርያ ዶብ እቲ ናይ ኣልጀርስ ተቐቢሉ ድሓር ኣሜሪካ ምስ ከደ እዚ ዶብ ብካልኣይ ጉዳይና ንሪኦ ክብል ከሎ እዚ ሕጂ ንዓና ቀጥታ ዝፀልወና ምክንያቱ ኢትዮጵያውያን እንታይ ሓስቡ ከም ዘለዉ ምክንያቱ ኮሚቴታት ኣውና ዓሰብ ከምዚ ክንገብር ዶ ባሕሪ መገዲ ባሕሪ ከምዚ ተፈራሪምና ዶ ከምዚ ንህዝቢ ኤርትራ ከዓ ምስጢር ስለ ዝኾነ ተፈራሪምና ዶ ከምዚ ጌርና ዝባል እዚ ቀጥታ ንዓና ምልከተና እዩ ሕጂ ኢትዮጵያ ናይ ኤርትራ ወፃኢ ጉዳይ ሚኒስትር ኮይና ክትከይድ እውን ይምልከተና እዩ ስራሕ ቆይ ይስራሕ ዘሎ ስለዚ ዝስራሕ ዘሎ ስራሓት ንዓና ይምልከተና እዩ እቲ ኢትዮጵያውያን ድማ ንኤርትራ ንምልሓቅ ዝገብርዎ ዘለዉ ምንቅስቃሳት ይምልከተና ስለ ዝኾነ ኢና ብዛዕባ ኢትዮጵያ ኣብቲ ንዓና ዝምልከተና እቲ ናይ ውሽጦም ንኢትዮጵያ ግን ንዕኦም ምልከቶም ንሕና ሰብ ዘለዋ ፍቅሪ ዘለዋ ኢትዮጵያ ኣብ ጎረቤትና ክትኮነልና ንደሊ ንሕና ከዓ ብሰላም ክንነብር ምክንያቱ ኩሉ ግዜ ጎረቤትካ ፍቅርን ሰላምን እንድሕር ኣለዎ ንዓኻ እውን ፅቡቅ ስኒት ዝህበካ ኣብ ዝኾነ ጎረቤት ስለዚ ከም ጎረባብቲ መጠን ፅቡቅ ስኒት ንክህልወና ኢትዮጵያ እውን ፅቡቅ ፍቅርን ሓድነትን ሃልይዎም ፅቡቅ ምዕባለታት ክህልዎም ንሕና ድማ እቲ ንሕና ንደልዮ ስርዓት ተኺልና ምስ ጎረቤትና ተሳኒና ምስ ኢትዮጵያ ምስ ሱዳን ምስ ጅቡቲ ምስ የመን ምስ ስዑዲ ምስ ካልኦት ኣብ ከባቢ ቀይሕ ባሕሪ ዘላ ምስ ኩለን ተሳኒና ክንከይድ ዝበለፀ እዩ እቲ ዘዛርበና ዘሎ ግን ንዓና ክፍኣት ሰብ ስለ ዘሎ ወይ ህዝቢ ኤርትራ ዘይሳተፎ ብላዕሊ ላዕሊ ዝግበር ይምዝምዝዎ ስለ ዘሎ ኢትዮጵያውያን ንዕኡ ዘዛርበና ዘሎ ሕጂ እቲ ምሳና ንዓና ቀጥታ ዝምልከት ኢና ኣተኪርና ንዛረበሉ ዘለና እምበር እቲ ውሽጣዊ ኩነታት ናይ ኢትዮጵያ ፀቢቕና ንከታተሎ ኣለና ንዕኦም ስለ ዝምልከት ድማ ንዕኦም ንገድፎ ማለት እዩ ኣብ ሱዳን ዝካየድ ዘሎ ንከታተሎ ኣለና ሕጂ ናይ ሱዳን ስለምንታይ ዘየምፀናዮ እንድሕር ኮይኑ ቀጥታ ምስ ናህና ዝተኣሳሰር ስለ ዘይኮነ እምበር ኣብ ሱዳን እውን ምንቅስቃስ ኣሎ እዚ ናይ ሱዳን ምንቅስቃስ ግን ኣብዚ ኣምፂና ኣይበሉና ምክንያቱ ንኤርትራውያን ዝምልከት ወይ ጎበጣ ንኤርትራን ድግሲ ዝኣመሰለ ስታይል ዝረአ ነገር ስለ ዘየለ ብከምኡ ምስ ሱዳናውያን ድማ ፍቅርን ሕውነትን ኮይኑ ናይ ነዊሕ ዓመታት ዝተረኸ ታሪካዊ ፍቅርን ሕውነትን ስለ ዘለና ዝተሕዋት ህዝብታት ስለ ዝኾና ኣይንዛረበሉን ኢና ምክንያቱ እቲ ኩነታት ንዓኣቶም ውሽጣዊ ኩነታቶም ንዓኣቶም ዝምልከት ካልእ እንታይ ኣብቲ ኢሳያስ كحوسها خلدو قالن زبل كستات اي نقرا هزبلكم من البات حزب ኤርትራ አድሚጩ ከምዚ ገይሩ ንብል انت حوسها ዓለም ተقبሎ ዶ ንዝብል ሕስታ ወዓለም እንኮ ኤርትራ ነፃ ክትወፅእ አይደልያን ነይሩ ብፍላይ ተን ሓያላት ሃገራት ዝበሃላ ህዝቢ ኤርትራ እኮ ብቁፅሙ ይናፅነት ረኺቡ ሕጂ ሓይሊ ሃሊኳ ትገብሮ ስራሕ ምስቲ ሓይሊ ዝኸይድ መርገፂታት ይቀያየር ሕጂ ግን ኣብቲ ድኹም ዝኾን ካሉ ሙኸዓ ሓደ ዕሱብ ጠላም ከዳዕ ናብኣቶም እንድሕሪ ዛዚኡ ሙኸዓ ንዕኡ ክጥቀሙሉ እንድሕሪ ፈቲኖም ይከኣል እዩ እንታይ ማለት እዩ ሕጂ ብዋዛ ኣይንረኣዮ ዘይከኣል ዝገብሮ ንሕና ኢና ዘይከኣል ክንገብሮ እንድሕር ኮይና ንሕና ጥራይና ንሕና እንድሕር ደቂስና ግን ክከኣል ምክንያቱ እዚ ኣብ ኤርትራ ኣጋጢሙ ዘሎ ዓንተ ንብለኩም እዚ ኣብ ኤርትራ ኣጋጢሙ ዘሎ ን30 40 ዓመት ክትሓስቦ ይትኽእል ኤርትራ ነፃ እንድሕር ወፅያ ብሓንሳእ ክትውንጨፍ እያ ከምዚ ዓብድራሕማን ባቡ
ናይ ታንዛኒያ ምክትል ወፃኢ ጉዳይ ሚኒስተር ዝነበረ ኣብ ኣፍሪካ እታ መብራህቲ ኣብ ኤርትራ ክትውላዕ ኤርትራ ነፃ ድሕሪ ወፅያ ብጥቃ ክትከውን እያ ዘተ ኢሉ ዝንበዮ ዝነበረ ከምኡ ዓለም ዝሓስቦ ነይሩ ወይ ሰብ ብከምኡ ዝሪኦ ነይሩ ነቲ ምዕባለ ናይ ቃልሲ እዚ መፅኡ ኢሉ ዝሓሰቦ ሰብ ኤርትራ ኮና ብካል ነፍሳት ናብ ሲኦል እያ ተቀይራ ክትኣምኖ ዘይትኽእል ነገር እዩ ተፈፂሙ ሕጂ ክትኣምኖ ዘይትኽእል ነገር እንድሕር ተፈፂሙ እዚ ሰብኣይ ዝገበሮ ከዓ እዩ ሕጂ ከምዚ ክገብር ካብ ከኣለ ንኤርትራ ድማ ሓደ ጥሙሕ ሕልሚ እንድሕር ነይርዎ ንክሕውሳ እዚ ጥሙሕ ሕልሙ ንኸተግብር ኩሉ ዓይነት መገዲ ክጥቀም ከም ዝኽእል ኣብ ግምት ከነእቱ ኣለና ኣይንገራህ ኢና ንብል ዘለና ሕጂ ንሕና ቃልሲ እንድሕር በርቲዑ ጥራዩ ወይ ንሕና እንድሕር ተቃሊስና ጥራዩ ክኸውን ዘይክእል ሕጂ ክኸውን ኣይክእልን ሕራይ ፅቡቅ ክኸውን ኣይክእልን እንድሕር ተቃሊስና ጥራዩ እንድሕር ሰቂልና ኢልና ጣሚርና ክኸውን ይኽእል ስለዚ እዚ ሕጂ ኣጋጢሙ ዘሎ ብኤርትራ ናብ ሲኦል ተቀይራቶ ዘላ በርቲዕና ስለዘይተቃለስና እዚ ስለዝኾነ ድማ ኣይንዘንግዕ ንምባል እዩ ምክንያቱ ክኸውን ኣይክእልን ዝበሃል ካብ ኮነ ተገብረ እዚ እውን ክኸውን ተኽእሎ ከም ዘሎ ኣብ ግምት ክነእቱ ኣለና እንድሕር ሰቂልና በርቲዕና ክንቃለስ ኣለና ሕጂ ኣብ ዓለም ፓራዶክስ ዝበሃል ነገር ኣሎ ስግንጢር ሕጂ ትራምፕ ክምረፅ እዩ ዝሓሰበ ሰብ ኣይነበረ ኣነ ክነግረኩም ካባይ ጀሚርኩም ወላ ሙሉእ ዓለም ምናልባት ገለ ውልቀ ሰባት ኣነ ከምዚ የተሓሳስባ ነይሩ ንክትብሉ ትኽእሉ ኢኹም ግን ብዓለም ደረጃ ንዛረብ ካባይ ጀሚርካ ብዓለም ደረጃ ክዛረብ እንድሕር ኮይነ ዓለም ምልእቲ ክሊንተን ክትምረፅ እያ ኢሉ ትዕዝያ ወሲዳቶ ሓደ ትራምፕ ካብቶም ናይ ካንዲዴት ናይ ሪፐብሊካን ኣብኡ ክዕወት እዩ ዝብል ግምት ኣይነበረን ንዓም ግን ጠፋሊቑዎም ሓሊፉ ኣብቲ ዝግበር ዝነበረ ፕሬሲደንታዊ ምርጫ ንመጀመርያ ግዜ ኣሜሪካ ጓል ኣንስተይቲ ፕሬሲደንት ክትምረፅ እያ ተባሂሉ ሙሉእ ዓለም ተቐቢልዎ ከም ቅቡል ተወሲዱ ነይሩ ግን ተገንጢላ ነገር ስለዚ እቲ ንብሎ ውሽጡ ኣፀቢቕና ክንምርምሮ ክንክእል ኣለና እዚ ኢሳያስ ከዓ ክግበር ዘይክእል ስለ ዝገበረ ሕጂ እውን ጥሙሕ ሕልምዎ ናብኣ ንምብፃሕ ስለ ዝነበረ ነዚኣ ንክገብር ድማ ኩሉ ዓይነት መገዲ ክቃለስ ስለ ዝኾነ ሰቂልና እንድሕሪና ክትግበር እዩ እዚ ኩሉ ክስታይና ድማ እንድሕር ተተግቢሩ ድማ ኤርትራ ከቢድ ዋጋ ክትከፍል እያ ኢትዮጵያ ድማ ቅሳት ክትከውን እዩ ከምዚ ኣብ በዓል ኢራቅ ስልታት ዘሎ ኢትዮጵያ እውን ንርእሳ ኣብ ሓዊ ክትጎድ እያ ብሰላም ክነብሩ ይክእሉ ስለዚ ናብ ከምኡ ከይመፀ ከሎ ኢና ንቃለስ ንብል ዘለና ብዘይካዚ እቲ ኣንተወይ ዝገለፅኩልኩም ናይ ወፃኢ ጣልቃ ምእታው ኣብ ሓንቲ ሃገር ኣዝዩ ሓደገኛ ምዃኑ እዚ ናይ በዓል ኢራቅ ናይ በዓል ሲርያ ናይ በዓል ገለ ዝገልፆ ዝነበርኩ ሰኢለ ኣይኮንኩን ናይ በዓል የመን ምክንያቱ እቲ ህዝቢ ናይ ኢራቅ ኣይኮነን ዝዋጋእ ዘሎ ህዝቢ ናይ ሲርያ ኣይኮነን ዝዋጋእ ዘሎ ህዝቢ ናይ የመን ኣይኮነን እተን ብጉልባብ መዋግእ ባይታ ገይረን ዘሎ ሃገራት ንሕና ድማ ካብ ከምዚ ኣፀቢቕና ክነስተበል ክንክእል ኣለና ድሮ ኣጋረን ዝረገፃ ሓያላት ሃገራት ኣለዋ ነዚ ድማ ኣፀቢቕና ሕጂ ናይ ኢትዮጵያ ጥራይ ዘይኮነስ ንሳተን እውን ሽርክነት ምስ ኢትዮጵያ ስለ ዘለዎን እዚ እውን ክሰርሓሉ ስለ ዝፀንሓ ንዛታተን ኢድ እውን ኣብ ግምት ከነእትዎ ኣለና ስለዚ ብዙሕ ነገራት ከነስተውህለሉ ዝግብኣና ነገራት ኣሎ ሕጂ እንታይ ክብል ደሊ ኣብ መወዳእታ ምናልባት ሕቶኻ መሊስያ ክኾን ይኽእል ኮምቦኒ ኣብቲ በታ ዕቃበታት ዝበልካ የተሓጉሸ ምክንያቱ ዝኾነ ነገር ሃንጎፋይ ብባንካ ኣይትኸልሱ ተመራመሩ ንክትመራመሩ ድማ ገለገለ ምስ ናይ ካልኦቱን ኣዛምድዎ ፅቡቅ እዩ ሕጂ ወዲአ ክኸውን ይኽእል ብሓፈሽኡ ግን ነዚ ሮም ተኸባቢርና ብግቡእ ክንሳተፍ ብምኽኣልና ከመስግነኩም ደሊ ብጣዕሚ እየ ዘመስግነኩም ኣይንሕመቕ ኤርትራውያን በቢ ዘለናዮ ኣብ ዘለናዮ ድማ ቃልስና ነብርትዕ የቐኒየለይ ንሎም ምሸት ከምዚ ኢልኩም ዘምሰኹኒ ኣነ እውን ልዕለኹም ዓቕሚ ሃሊኒ ዘይኮነስ ጉባኤ ክፍፅም ስለ ዝደለኹ እቲ ንዓይ ዝመስለኒ ኣበርኪተ ኣለኹ
بزناتي ملؤ بملؤ كيترعمو تخوليكم تي زبال نناتكم كتأوركو تاخدكو رفتنمو حاجات قوتيل ما تحاولينو تي زبلتي أتساسباتات كمعملكم زخوني يأمن يغني اللي تبقى مشات يغني اللي نقول لكم سلام أبقال جديد تبقى الرحبنا اوكي تانكيو كبر غاشانا قصون سمع له لو كبرات تخاتلتنا سمعت له ملكت معون يقن لنا كبر غاشانا ناب مدب ريتون لبوان كنساغاغر اوكي عدل يبنا له مالتي كبر غاشانا بزي غاطامي ناي مترشتا ملختي كابتي قرب صنحቶታት ወይ ካብቲ ዘቅረብካዮ ወናር እስቲ ንእግሪ መገዲ ካውን ንመላ ህዝቢ ኤርትራ ዘለካ መልእኽቲ ዕድል ክበካ ናይ መተረሽታ ቃልና ኣኻ ክቡር ጋሻና راي أترى كلوز دلي أبدا ساعات زيا تعرف يزول قات على تقالبت كبتك لنا لومي تزخف اكوناتات تي حما زخف ان هنا كابتي زخف متقاطمنا له معناته من اسيات دقنا اتبارنت نخوصلو اتي زبال دنبره غداي دوب نسو تونجيفو بارنت قصلو تباهيلو القوين لا تبهال زغبر زلو كتسؤلو لكم زلو من اسياتنا حزب ኤርትራ ድማ ደም ርሂጹ ዘምጾ ገንዘበይ ኢሉ ክማጎት ከም ዘለዎ ነጋዶ ድማ ኢትዮጵያውያን ነጋዶ ክብሕትዎ ኢሉ ስለዘይብሉ ንሕና ከመሰልና ዘይኮነን ኢሉ ክማጎት ከም ዘለዎ ኩሉ እቲ ህዝቢ በብዝትንክፎ ነገር ኣብዛ ሰዓት እዚኣ ክለዓል ከም ዘለዎ ኤርትራውያን ስለዝኾነት ኣብ ገዛእ መሬትኩም ኤርትራውያን ክብረትኩም ስኻትኩም ክብሪ ናይ ሃገር ስኻትኩም ስለዝኾንኩም كبر دمانا إرتران خيكنتات كبرتكم حلو تراي خبز الدلي أجوهم أجونا إذا أبدأ زلوا دما يوحد الله ويدقفوا يقلص الله ني أوشتي إرتران زلوا حزبي حدا لبين دخونه يمتع الله زي أبدأ زلوا مستي أوشتي إرتران توحد زلوا حزبي بحبار كوينا أنا بعوض نهم بس نورتع تراي حزبي أبزخونه جزيد ما إذا أبدأ زلوا حيلي ني أوشتي زلوا حيلي قلم كسقاس نحترائي بزلا على نهري كوغاهرو خمس كونه امنتي مخانون كغص لهم فوتو حزب ارترا اندحري حزباو معبل العلو امولا علم زل ارترا ودنت معبل بمدقاف عبن وصي اب عالم كفتر كم زخونه دما حزب ارترا ملختي كم حلال فولو يدلي يغني لي زعدل زحبكاني سلام مشت اوكي يغني لنا حجون دقيمه بشمين بشم كلهم ام حضرت حضر جاغانونان بشم كلهم تخاتاتلتنان يغني لنا قبل كاف كده لي كبر غاشانا اب قصالن بخاله اغاطامن ارستن كمزا ناي لومي استمرو خطبنا نبصع اتولنا تسفا قبر يغني لنا كبرات حوات مدب ناي لبوان رئيتون كنجمرينا قال لكم كلكم هي 7 دقائق 10 دقائق استاخن قبر نخلينا رئيتو خنيد نخلينا جزيه بعلكم نحلهم اوكي mention me كامبوني علىكم افريكا دقيمه ثانك يو كبر غاشانا قصون ثانك يو مايك mention me يسمع الله يسمع الله اوكي ثانك يو يغني لي بتاعني زي ما سجن قديم تقادلاي ذهبوا رئيتو ويكان تساتفون تي ذهبوا مخرطاتن بتاعم واناون اقداسن يو بلبي زي ما سجنو أنا كم رئيتو محجون أبز غزا زخمت سخر له هنا إلهم 3-4 عامات زاربة زنبركم أما ليس له نحدا نجر كيف تناف الفرع دلنا زنتايو قد محجي أو راجع مسرت زجبرة قالسي ناس أنت كم نركب غير النمبر عن كفنان أو راجع
كم مسرت كن عليه عبد فتنا له جزينا مبزحت جزي كن ودقن نتي كن بصح زغبا زنبره ناي مچرشتا علامه قالسنا كوي زغبرنا نغزا رؤسو كابتي ناي اوراجاوي اتحساسبا مسرع كن وص عبد جمرنا له جزي اوراجا مالت نفس وقف ببوتو عبد صبقن حماق حتاتي عبد صبقن حماقن حلافነት ወስድ accountability and responsibility كون زعك كل جزء أبزع أبنته بكمية بب أوراجو بب زوبو تولدتنا هاي تزوبا زي كون سبات أبو بمحدار درجة توزيعهم أبز خدولو زنبرو جزء زنبرة بالشونا زين كاخد قصة زي كالي مغنياتو نجزيو مخانهم دق عدي كم زي يكونوا زمت لوتي أوانتاو لوتي أبتك باب زمت قبل معات وأب كله شنخات نزيوم سبات زيوم وينوم أي ملكتنا سلا زبلو سب سلا زخان سجا سلا سب سلا زلبسو كل جزء كل جزء أنت يوم زجبرو نجزيو نت كباب تتأكيمهم ما يوم زخدو أنت تتأكيمهم نت كباب أبلاش يوم ما يوم زخدو حجون أبزي ناي ناتنات ناي ديمقراسي ناي فتحي نيشن بيلدينج إلنا نحسبه مينتان أب تزحش بوتاخن بس إحنا دلت نتدعونا الساتافي بوليتيكا وناي تقاوم حيلهم فتر كنكيل لنا كاب كل بهارات كاب كل هايمانوتات كاب كل صوتا كاب كل you name it نزقول له الساتافي حدا حيلهم فتر كنكيل لنا فلليات زلي أب قانقا أب هايمانوت كسب تفلالانا ناي ردادا ناي قلا حسابات فلليات ون كل كم تسقى وسيدنا جن نتي عبي حبراوي حتو بحبار كملهم في التنكن كإلا لنا يا زبلانا لذي كم فرحة بالله بأوراجا تترنيفو نجيركم الله بأوراجا دانكاليا تترنيفو نود أوراجا قاش قتل زمان عفار إنا نفلتن never سلازي نجزاء رؤسو نتتصاف تافنات نخد قمت ون يخلقاي كلنا أوراجاتات عبنا تترنيفن حدا هجراوي نايتقاوم حيل جهركا هجر كتأتت تغليها أبي إرترا تزقلا لمنجس كابسل أنك تعلوه منجس أب علم منجس إرترا ترحيل ولا حدا نت منجس زي كم زخل زخانة يكون عنزتات يلون انت إذا نحنا الزنا سلس دخمنا أقول لعل سلس دخمنا يسوع زنا برزلا هنتم بحدا مخانا سلس أمن كا السون دقون جنزبون كدحين انت فينو أب إثيوبيا ترح قاع زلا أب إثيوبيا كتقع انت دا خوين كا نزي أب سلطان زلا ناي روما منجستي كيس كفل الله سلازي ازي زغبر زلو إساياس ناي بحقي I don't know ولا توم تقاومتي يحشو قابا توم دقفتنا اي منجستي يحشو قابانا مانتيوم رايت اوي ولا يزاربو تقايمهم كفيلهم اخريفهم ويدما كوريهم كفيلهم نحنا انا نبقص ده لنا انت اذا نحدنا نتي زقاوم اسخا خمزيخا ود حد زقليخا خمزيخا اسخا بحركه هايمانوتكا اندابلنا نحدنا انا نتحرارم زلنا كندنتنا حبار زخونه صلاي بملونا بب قانقانا بب أوراجانا بب مصاصانا كلنا أبو أمان كند ندرمي نحنا أبتنا يتقاوم حيلي ندرب لنا ما أبتنا يتقاوم حيلي كعقوق أبز جمر اللي جزية يخلف الله سلازي حجي الصوم بت سوفت وير نتي نأنا كير رداد زخيل جنزب اندهابو نو يوم إغنايت جبروا زلوا سلازي نحنا نتي زلنا في اللي كم تأجان رأيامو بحبار ناي حبار تأجانا قالس أنا تجريني أنا يسوع أنا عفار أنا بلين أنا حدارب أنا بين عامر تجري نارا أوعية زت عمل له بأثرة ما نالله كان قروني زخونة هذا كم زبها لي الله
سلازي هجي تمالي زغبر زنبره بطعم زغرم نا هيلا سلاسه حاولتي كمرق كلو ابالات ناي منغست ارترا نيرو نتزبي هيلا سلاسه بفلاي جينوسايد دفصملو نو كبر خبلو كمان اتوم وكلتنا ايت منغستي ولا مغلص يوصو ابغن كحوسي نبرومن ابغن كمصي نبرومن نا هيلا سلاسه تكبر بفلاي ابز كباب كرن بطعم زحفر طرح كيكونه مانم سب ابلبو حزوه زنبر قفئي يسرح فايده بتخاطر كلتا متملو ጭፍጨፋ قتلت ህፃውንቲ ዝመታ ዴታት እንዳጣባውያን ሓሊፋ رأيو እዚ መንግስቲ እዚ ኣይግድሾን ወይዳ ጅግና ሰራዊትና እምቢ ስለዝበለ እምበር እኮ ንዓሰቡን ሕሊፍዋ ነይሩ እኮ ሽዑ ወያነን ዓሰብ ሒዝዋ ነይሩ ተድኸውን ኣብዛን እሽተይ ባድመ ዝማጎተካ ዘሎ ኣብ ኣኮፊሎም ብኻልእ ባርገይን ምገበር ነይሮም ጽቡቅ ባርገይን ኢንቺፕ ረኺቦም ነይሮም ግን ነዚ ናይ ዓሰብ جغانونا ناي بحق كبري يبصحيوم جن بمعالتو بزغلص بمعالتو سبات مصيوم بزغلصونا لوم يحبوا ولو اندا اسياس اندا تنبن كغلصيو عصبون كيدا نيرا سلازي كل نجار كخون يخيل يا بإرترا كل نجار اب إرترا كخون يخيل نا ابي احمد إرترا بقى بحنص نكون حزب ኢትዮጵያ ታም حراي سلام كبكايو እቲ ትግራዋይን ክንደና ና ኤርትራ ናጽነት ከይአምን ሰላም ክበካዩ ክብልዩ እሱን ወድ ማን ይኻትብሉ አብርሃምን ከ አብገሊዩ ክፋልና ኢትዮጵያ ደቆም ሒዞም ሽሞም ቀይሮም ኮፍ ክብሉ ክእልዮም ምክንያቱ ህዝቢ ኢትዮጵያ ዝቅየመሎም መንገዲ የለ ህዝቢ ኤርትራ ዝቅየመሎም ስለዚ ነዚና ክንርኢ ዘለና ኤርትራ ካብ ማንም ግዜ ንላዕሊ ኣብ ኢንቴንሲቭ ኬር ያ ዘላ ኣብ ኣዝዩ ሓደገኛ ናይ حتى جزية يا زلا سلازي سويلنا أنت تأميتنا sooner or later إرترا أكلنا إثيوبيا خد كوم مخانا فلتو أب علم حقي زبالي يلان جاستي زبالي يلان علم ربحي هجر تأكلوا كيا راشا وريرا أكل راشا غيرات تمالي إثيوبيا كو عقم سلا زي بالله مكو يوم مبر حجو كيا إرترا خد كا أكلنا إرترا تكبره حجي عقمي باللومن وشتم بخبيخو كمزي نعمتات اب ጫካ ዝወደቀ ገረብ ውሽጡ ስለዝበخبخاي መንግስት ኢትዮጵያ በደቡብ በሰሜን በምዕራብ አምሓራ ኦሮሞ ካምባታ ትግራይ እንዳተባለ እምበር ኢትዮጵያ the next day ቁሩብ ንእሽተይ ተረጋገዐ ንእሽተይ መንፈስ ነይሩዋን ተዝኸውን the next day እዚኦም ነንሕዶም ከም ዝገብርለው ኢላ ምክንያት ሂባ እኮ ኸይዳ ዓሰብ ሒዛ አቡ ነተወድ ማታሐት ከም ዝበል ነተወድ ለዓል እንዳበለት ዓሰባ እንዳተጠቀመት ጉዳይካ እንዳሐላለኸት ቃሲልካ ኩልኻ አካልና ኢትዮጵያ ተኸውን ግን ማን አለው ንዝብል ዝግለዎ ከም ዝበሃልካ ንግዚኡ ኢትዮጵያ ቢዝ ኮይናትልና አላ ኢትዮጵያ ንግዚኡ ቢዝ ኮይናትሉ ኣብዘላ ግዜ ግን ንሕና ንናይ ማንም ሰብ አበርክቶ ከየቋናጸብና ኩሉ አበርክቶ ነቲ ነውሕ ቃለስ ንኸዶ ዘለና መንገድና ፍትሒ ናይ ቃልሲ ሓደ ስጉምቲ ስለ ዝኾነ ከም በረኸት ከም ጸጋ ርኢና ንዘሎ ጉድለታት እዚ ትብለ ዘለኻ ንኹልና ዘካተተ ረብሓ ኩልና ዝትንክፍ ስለ ዘይኮነ ንግዚኡ ኣላይልና ንኹልና ኣብ ዝትንክፍ ነገራት ቀዳምነት ሂብና ንቃለስ ክንብል ክንክእል ኣለና ሓደ ኤርትራዊ ስርሑ ገዲፉ ነዚ ሰብ እዚ ክእክብ ላዕልን ታሕትን ዝበለ የለ ንኹልና ክማረኸና ዝኽእል ሓደ ኤርትራዊ ካብ ኩሎም ዘን ሸሞንተ ብሄራት ሓደ ሰብ ተሳኢኑ ዓዲ እንዳዘረ ህዝቢ ኤርትራ ኣብ ወፃኢ ኣብ ውሽጢ ዘሎ እኮ ዓቕሙ ከውፅእ ቅሩብ እዩ ግን ሓደ ልብና ዝትንክፍ ዓቕሚ ዘለዎ ሓያል ከምዚ በዓል ጆሃር መሐመድ ዝበሃል ናይ ኦሮሞ ወይ بخال عدتات كنصوع انا خلينا بغبص زنب حدا قلعه غبص مملؤات تير داون زغبره حدا ناي بحقي نتي حزبي كان قساقسو زخل حيال سبسينا نحنا بمقرصاب نحنا بمصرافينا عقمنان بلحتنا نسو ناي دحرت ملكتي زغانه صقم يبلون
ሰብ ዓቕሚ ዝገብር ግን እቶም ሓያላት ዝበሃሉ እቶም ክእላታት ዝበሃሉ እቶም ምሁራት ዝበሃሉ እቶም ዓቕሚ ዘለዎም ዝበሃሉ ነፍስ ወከፍ ኣብ ደገ ዘሎ 10 ቅርሺ ኣብ ወርሒ ተውፅኡ 100 ፖለቲከኛታት ብዘይ ዝኾነ ይኹን መዓልቲ ብዘይ ዝኾነ ይኹን ፀገም ካብ ንጎ ክሳብ ምሸት ንዓመታት ንሕና ክንቅልቦም ምኽኣልና ነና እሶም ከይዶም ከከባቢኡ ከይዱ ህዝቢ ንምቅናዕ እንታይ ይበሃል መንቃሕ ጥራሕ ስርሖም እዚ ህዝቢ ዝርኢኹም ኣለኹም ኣብ መሃብ ድሕር ዝብል ኣይኮነን ምክንያቱ ንዓድና ብጣዕሚ ኢና ንፈቱ ስድራና ብጣዕሚ ኢና ንፈቱ 10 ቅርሺ ዶላር ኣብ ወርሒ 50,000 ኤርትራውያን ክጥርንፍ ምስ ዝኽእል ሓደ ሓያል ናይ ብሓቂ ኢንስፓ ዝገበረ ኣብነታዊ ዝኾነ ልብ ነፍስ ወከፍና ንኩልና ትግርኛና ሳሆና ብሌና ዓፋርና ንኩልና ከሳትፍ ዝኽእል ዓቕሚ ዘለዎ ዝኾነ ይኹን ካብ ዝኾነ ይኹን ብሄር ይወለድ መፅኡ ክእምነና እንተዝኽእል ኣብ ፍቐድኡ ቦታታት ኣኼባ እንዳሰርዐ ንህዝቢ ኣብ ሓደ ማኣዲ ከምፅኦ እንተዝኽእል ኢሳያስ ራይት ኣወይ ደሙ በዚሑ ወይ ደም በዚሑ ገይሩ ሞተ ነይሩ ምክንያቱ በዓል ኢሳያስ ኩሉ ግዜ ከምዚ ኣብ መኒ ዝበሃል ኣብ ታሽሙ ተኣሲሮም ዝነበረ ኣብ ሓደ ዝዕልሎ ዝነበረ ኣብ ዓለም በቃይ ማዓፀ ኳሕኳሕ ክትብል ከላ ደምካ ይበዝሕ ማለት ሕጂ ሎም ቀትሉን እዮም ኢልካ ኦሬዲ ሽኮርካ ንላዕሊ ዝኸዶ ኢሳያስ እውን እዚ ጥርናፈ ናይ ኦፖዚሽን ሰብ እንዳሰመረ ኣብ ዝኸደሉ ግዜ ከይተተንከፈ በዓል ሞተ ነይሩ እሱ ከዓ እቲ ዝኸፍአ ሞት እንዳረዓኻ ኣብ ትንፋስካ እንዳረዓኻ ኣብ ጎረሮኻ መፁኻ ተቃወምቲ ገና ኤርትራ ከይረገፁ ከለዉ መሬት ኤርትራ ከይረገፁ ከለዉ ብሰፊሑ ኣብ ኩሉ ክፋላት ሓደ ሰሚሮም ሓደ ኮይኖም ብሓድነት ክቃለሱ ክርእዩ ከሎ እዚ ሰብኣይ እዚ ነብሱ ምቀተለ ነብሱ እንተደይቀቲሉ ሰልፊሽ ስለ ዝኾነ ከዓ ብዛዕባ ነብሱን እቶም ቅድሚኡ ዘለዉ ደቁን ደቁን እዚኦም እኳ በረኻታት ክሓርድዎም እዮም ምክንያቱ ኣእዳው ፅቡቅ ገይሩ ስለ ዝፈልጥ ስለዚ ንሕና ከምዚ ኩሉ ግዜ ዝበሃል ኣብ ፍልልያትና ኢሳያስ ዝነብር ዘሎ ኩሎም ገዲፎም እዮም ኩሎም እዚ ሰብኣይ መፅሓፍ ዝፀሓፈ ንገዛ ርእሱ ኣቦይ ብርሃነ ገዲም ተጋዳላይ ሓርበኛ ብርሃነ በቃ ዓቕሚ ገይሩ ኣብ ኤርትራ ኮይና ዓቕሚ ገይሩ እስር ቤት ከይዱ ይሄ ንሕና ርሑቕ ስለ ዘለናስ ሓንቲ መዓልቲ ኮስ ንሕና እውን እኮ ቦታትና ያታትና ኢሳያስ ቆጨረሸቶም ኣረገውቱን ክእትዎም እኮ እዩ ቴሌፎን ክድወለሎም ከሎ ገለብልለው ኢሉ ዝቀለለ የና ኢሉ እኮ ክእትዎም ይኽእሉ መን ይዛረብ ዋላ ኣብቲ ባሕሪ እትዎም ኢሳያስ ሂዶንከ ስለዚ እዚ ጉዳይ እዚ ኢመርጀንሲ ስለ ዝኾነ በጃኻትኩም ሓደ ነገር ንግበር ፀጋታትና ንፈትሽ መን ኣለዉ ንዓና ክጥርንፉና ዝኽእሉ ዝኾነ ይኹን ክጥርንፈና ዝኽእል ሓይሊ ከዓ ኣበይ ዓዱ ኣበዩ ጥራሕ ከይኮነ ከም ቅዱስ ወሲድና ኣመፃፅኡ ናቱ ባህሊ ናቱ ሃይማኖት ናቱ ብሄር ከም ቅዱስ ነገር ወሲድና ነቲ እሱ ዝዛረበ ዘሎ ኣብ ፍረ ነገራት ጥራሕ ነተርኩ ንመርኮስ ወይ እውን ኣብ ነተኩር እዚ ሲ ኣብታ ናፃን ፍትሓዊትን ዲሞክራሲያዊትን ኤርትራ ካብፅሓና ዝኽእል ዘረባ ክዛረብ ዝኽእል ሰባት እዚኦም በብቦትኡ ክወፅኡ ክኽእሉ ኣለዎ እየ ዝብል ማይክ ፍሪ ኣብ ናፃን ዲሞክራሲያዊትን ኤርትራ የራኽበና أنا ده حكي ولا ألو أوكي ممكن نستنى ثانك يو أوكي اسمع له تا جدا يدي حكي ولا تاي خمي ولا ألو اسمع له هلا ألو أدمن ده هاي باقوالي تسمع ترى بقدرك تسمع على خمس تحفل كله بتحدي هو خلت اسكت خلاص اي تردأت من انا حرة ثانك يو حرة ثانك يو انا انت قبل دليسي إذا حدي كلنا تسكيات كلنا عندي حدي هم قبل لنا انتايو حتى نصير حلو مفتاحي كمينة نقبل ازار خلونا عزلنا الشطة
ናይ ባሕቂ ኣቐዲሞ ከምዚ ተጋዳላይ ቁስም ዝበሎ ንሕና ናበይ ኢና ንኸይድ ዘለና ከመይ ኢና ክንከውን እንታይ ኢና ንኸውን ዘለና ንሕና ኤርትራውያን እንታይ ኢና ንኸውን ዘለና ብዓብዩ እዚ ነገር እዚ ዝኾነ ኤርትራዊ ዝኾነ ውልቀ ኤርትራዊ ኣነ ንስኺ ንስኻ ገለ ክንሓስበሉ ዘለና ጉዳይ እዩ እንታይ ኢና ንኸውን ዘለና እንታይ ኢና ንኸውን ዘለና ደድሕርቲ ዝመፅእ ዘሎ ንፋስ ናይ ፖለቲካ ኢና ንኸይድ ዘለና ደድሕርቲ ህግደፍ ዝበሎ ዲና ንዛረብ ዘለና ደድሕርቲ እንታይ ደቢደስ ዲና ንኸይድ ዘለናስ ዋላስ እቲ ውልዓዊ ኩነታት ኣብ ኤርትራ ዘሎ ዲና ንጥምት ዘለና ንሕና ከም ስደተኛ ኤርትራውያን እዞም ሕጂ ዝመፁ ዘሎ መንእሰያት ነቲ ኣብ ኤርትራ ዝነበሩ ገዲፎም ባሕርን ጣሕርን ኢሎም ገሊኡ ብቕትለት ገሊኡ ብካልእ ዝመፅእ ዘሎ እሞ ከዓ ኣብ ኤውሮጳ ኣቲኻ ከዓኒ ነብስኻ ምቕታል ብዙሕ ነገር እዩ ዘጓንፈና ዘሎ ንሕና ኤርትራውያን ንሕና ኤርትራውያን ኣብ ታሪክና ከምዚ ሕጂ ዘለዎ ኣፀጋሚ ኩነታት ኤርትራዊ ገጢምዎ ኣይፈልጥን እዞም ናይ ፅባሕ ድዮም ወላ ናይ ሎሚ ናይ ታሪክ ፀሓፍቲ ከመይ ገይሮም እዮም ክገልፅዎ ነዚ ሕጂ ኤርትራዊ ዘጓንፈና ዘሎ ህሞት ወይ ኩነታት ኣነ ክገልፅ ኣይክእልኒ ብዝኾነ ግን እንታይ እንታይ ኢና ክንገብር ዘለና ሕጂ እንታይ ኢና ክንገብር ዘለና ሕጂ ንሕና እንታይ ኢና ክንገብር ዘለና ኣነ ከምዝርዳእኒ ኩነታትና ብግቡእ ክንርድኦ ክንክእል ኣለና እቲ ክንርድኦ ዘለና እንታይ እዩ ሕጂ እዚ ኩነታት ናይ ብሓቂ ብሩህ መፃኢ ዘለዎ ኩሉ ኤርትራዊ መንእሰይ ይኹን ኣረጊት ይኹን ወላ ማእኸላይ ዲ ወላ ዩነሚት ኣብ ሓደ ገጥ ኢሉ ዘሎ ብዛዕባ ሃገሩ ዝሓስብ ብዛዕባ ህዝቡ ዝሓስብ ይኸይድ ኣሎ ሕጂ ነቲ ፖለቲካዊ ኣመራርሓ ግን ኣብኡ ሃጓፍ ከም ዘለና ግን ንግንዘብ ኣለና ማለት እዩ ሕጂ ኣብቲ ዝኾነ ፖለቲካዊ ሃጓፍ እንድሕር ኣጓኒፋ እንታይ ኢኻ ትገብር ናትካ ፖለቲካዊ ስምረት ኢኻ ትገብር እዚ ስምረት እዚ እንታይ ሓደ ኤርትራዊ ኩነት ክፈጥር ትኽእል ኣለካ ኣውራጃውነት ዝበሃል ኣሎ ሕጂ ኣውራጃውነት እንታይ ደቢዶስ ገለ ብዝኾነ መልክዑ ብዘይገድስ ኣብቲ መጨረሻ ግን ኤርትራውነት እንድሕር ሃልዩ ኮይኑ ንሱ ናይ ብሓቂ ኣሳር እዩ ስለዝኾነ ብከምኡ ክንጓዓዝ ኣለና ባህላ እሞ